ሃይ ሃይ፣ ሰላም ሰላም፣ እንኳዕ ደሓን መጻኹም። Hi everybody. Hi, let's share it. ሼር ንግበሮ። ሃይ ትርሓስ። Hi everybody፣ እንኳዕ ደሓን መጻኹም። ሃይ ሃይ፣ ሰላም ሰላም፣ እንኳዕ ደሓን መጻኹም። ሰላም everybody፣ ኣድሓነት ዘርኣብሩኽ እየ ካብ ሴንት ሉዊስ ሚዙሪ፣ ማእኸል ኣሜሪካ። ነቶም ሓደሽቲ welcome. Hi ዘቢብ፣ I will see you soon. I will see you soon. Hi everybody, welcome, welcome, welcome. Welcome, welcome. እንኳዕ ደሓን መጻኹም። Welcome, welcome. Hi everybody. Welcome everybody. ሃይ ብስራት። ሃይ። ገለኹም እኳ ርእየኩም ነይረ፣ እንግሆ ምሳኹም ተቢልና ኢና። Everybody welcome. እቶም ኣብቲ ናይ ሓበሻ ኦቲዝም ፓረንት ግሩፕ ዘለኹም፣ ሎሚ ንግሆ ብጣዕሚ ጽቡቕ ተኣሽሙ ነይርና፣ ጽቡቕ ሚቲንግ ነይርና ማለት እዩ፣ ጽቡቕ ሴሽን ነይርና። Thank you for coming ኩልኹም። And I'm sure ካልኣይኩም እዩ ዝትርእዩኒ ዘለኹም ገሌኹም ማለት እዩ። So thank you, welcome. ሰላም ኣሕዋት፣ ኣድሓነት ዘርኣብሩኽ ይበሃል። ነቶም ዘይትፈልጡኒ፣ በዓልቲ ሞያ፣ ሞያይ ማለት እንታይ፣ licensed professional counselor፣ ከምኡ እውን certified life coaching እየ ድገብር። ከምኡ እውን ኣደ ኦቲዝም ዘለዋ ጓል እየ ማለት እዩ። ጓል 5 ዓመት ጓልና ኦቲዝም ኣለዋ። ብዙሕ ብኸምኡ ክዛረብ ትፈልጡኒ ትኾኑ፣ ነቶም ትፈልጡኒ ማለት እዩ። ሃይ ሚካል ሓፍተይ። Hi everybody, hi. ነቶም መጀመርያ ትርእዩኒ ዘለኹም welcome፣ እንኳዕ ደሓን መጻኹም። ንገሩኒ ኣበይ ዓዲ ኮንኩም ትርእዩኒ ኣለኹም and what time፣ ሰዓት ክንደይ ኮይኑ ኣሎ። ነቶም ኩሉ ግዜ ትርእዩኒ ትከታተሉኒ ከዓኒ thank you for coming። እንኳዕ ኣረኣየና፣ ገጽ ንገጽ ኣረኣየና። Again, thank you for coming. እንኳዕ ደሓን መጻኹም። ሃይ ኢዮብ። ጽቡቕ ጽቡቕ፣ እግዚኣብሔር ይመስገን ጽቡቕ ኣለኹ። ሃይ ብስራት ሓፍተይ። Hi everybody. Thank you for coming and please share message፣ ሼር ንግበሮ ኩሉ ሰብ ምእንቲ ክሪኦ። ሃይ መርሃዊት። Hi. Hi everybody. Thank you. Thank you. Yes, ዘቢብ። Yes. Yeah. Hi ኤደን። So please ሼር ንግበሮ ኩሉ ሰብ ምእንቲ ክጥቀሞ ማለት እዩ። መጀመርያ actually ናብቲ መደብና ወይ ናብቲ ናይ ሎሚ ኣርእስትና ቅድሚ ምእታወይ I wanna say thank you፣ ብጣዕሚ thank you ክብል ደልየ። ነቶም last ናይ ብቐዳማይ ዝተዛረብክዎ ብዛዕባ ምንታይ እዩ ነይሩ? It was a call, okay? I gave a call out ነቲኦም ኣቦ፣ ነቶም ኣቦታት ማለት እዩ፣ ብዙሕ ጸዊዐ ማለት እዩ። ገሌኹም I hope ነቶም ኣቦታት ዝጸርፎም ዘለኹ ወይ ዘብሎም ዘለኹ ከይመስለኩም፣ I hope ከምኡ ኣይመስለኩምን እዩ። ንምንታይ ኣብዚ ኣነ ዝኣቱ ነቶም ኣቦታት ንኩሎም anyway ወለዲ ንዓኣቶም ከተባብዕን ንዓኣቶም ከብልን እየ ዝኣቱ ማለት እዩ። That's ናተይ ሚሽን ሲ እሱ እዩ። So I hope ኣይስምዓኩም እዩ ከምዚ ሕማቕ ንዓኹም ክነቅፍ ገለ ኢለ ኣብዚ ዝኣቱ፣ because I don't have time። ከምኡ ክገብር ሲ ግዜ የብለይን። ንሰብ ከተባብዕ፣ ንሰብ ኣጆኻ ክብል፣ especially ነቶም በዚ ከማና ድሓልፉ ደለዉ ማለት እዩ፣ ነቶም ናይ ኦቲዝም ደቅኹም ደለኩም ወይ ዝኾነ ተኣሽም ማለት እዩ። ሃይ ሜሮን፣ ኣጆኹም በርትዑ። እቲ ኢንፎርሜሽን ዘለና ምሳኻትኩም ከነብል ስለ ዝኾና I hope ከምኡ ኣይስምዓኩም እዩ። And I want to say thank you. You know, ብጣዕሚ thank you ክብል ደልየ because actually ብድሕሪኡ እቲ ዝተዛረብክዎ ብዙሓት ሰባት ሪኦሞ። ክንደይ፣ I wanna say ነቶም ደበልኩምለይ ክንደይ ኣቦታት ከዓኒ ደዊሎምለይ ብድሕሪኡ ማለት እዩ፣ ክነግረኩም ደልየ። እነጊረዮም እየ፣ ብጣዕሚ ተሓጒሰ ማለት እዩ። ብጣዕሚ ተሓጒሰ፣ ብጣዕሚ ተስፋ ገይረ ማለት እዩ። Okay, 'cause I know ብጣዕሚ እዚ confusing time እዩ እዚ ንዓና፣ especially በዚኦም ንሓልፍ ዘለና ማለት እዩ፣ confusing time እዩ። So I wanna say thank you ነቶም ኣቦ፣ ብዛዕባ ደቅኹም ክትሓቱ ኢልኩም ክትፈልጡ ኢልኩም ድደወልኩምለይ። ነቶም ዘይደወልኩምለይ እውን ዋላ ንዓይ maybe ኣዘራርባይ ትፈትውዎን ኢኹም፣ ዋላ ኣይርድኣኩምን እዩ ዝኾነ ማለት እዩ። ደስ ድብለካ ሰብ ኣሎ፣ ደስ ዘይብለካ ሰብ ከኣ ኣሎ። ግን ንዓኹም ዋላ እንታይ ክብል ደሊ፣ ዝኾነ ጥራሕ ሰብ ጥራሕ ርኸቡ፣ ሰብ ርኸቡ፣ ንዓኹም ደስ ድብለኩም፣ ንዓኹም ዝሰማማዓኩም ማለት ሲ ክንመሃር ኣለና ንደቅና ኢልና ማለት እዩ። ጥራሕ ሓገዝ ንርከብ ንዓኣቶም ምእንቲ ክንሕግዞም ማለት እየ። So I wanna say that thank you ንኩልኹም ነቶም ዝተዛረብኩምኒ፣ ነቶም ብሕጂ ንዛረበኩም ከኣ I'm excited ብጣዕሚ። ከምቲ ዝበልክዎ Let's see. Okay. Is it ትሰምዑኒ ኣለኹም? Bad connection ኣሎ? Yeah, weather ሕማቕ እዩ ዘሎ ኣብዚ, so maybe ክኸውን ይኽእል እዩ። Hi, uncle. So ቅድሚ ናብቲ ከም ዝበልኩም ቅድሚ ናብቲ ለማዓንቲ እንታይ እቲ ርእስቲ፣ እቲ negative effect technology ዘለዎ ኣብ ቆልዕትና። Okay, ኣብ ቆልዕትና። ዘቢብ, okay. Yeah. Negative effects of technology on our kids ወይ ከዓ ኣሉታዊ፣ thank you, thank you. Okay, I think ቁሩብ ክጸንሐ። Thank you, thank you. So ንኹሉ ተኣሽሙ ኢለ እየ ኣብዚ ዝመጽእ ሲ ንሰብ ከባራትዕ፣ ንሰብ ክምህር፣ ንሰብ ከብል ኢለ እምበር I don't have time። ከም ዝትፈልጡኒ I don't have time ንሰብ ክብል ኣብዚ። ብጣዕሚ I don't have time, you know. So ብሓደ ኮይንና ንደቅና ክንሕግዝን ከነብል ሰኣን ፍልጠት ስለ ሰብ ድህሰ ደሎ እዩ እቲ ተኣሽመይ እቲ ዕላማ እዩ። So that's why ተኣሽሙ ክብል ከለኹ ከምዚ ሕማቕ ጌርኩም ኣይትውሰድዎ please። ንኹልና ተኣሽሙ እየ ንተስእ እየ ድብል ኣለኹ ንኹልና። ስለምንታይ ናይ ኩልና ሓላፍነት ስለ ዝኾነ እንደይ ምፍላጥ ከ ኣሎ ብዙሕ ነገር ኣሎ። That's why ይርዳእኒ ኢኻ። And I know እቶም ትዛረቡኒ ትፈልጡ ኢኹም ኣብዚ እውን ክትብሉ ትኽእሉ ኢኹም። እቶም ዝተዛረቡኒ ንዓይ ኩሉ ግዜ empower ኮይኖም ኩሉ ግዜ ክንገብሮ ከም ንኽእል ክንሰግሮ ከም ንኽእል እቲ information ሒዞም ስለ ዝኸዱ ኩሉ ግዜ ተተባቢዖም እዮም ዝኸዱ፣ which is ብጣዕሚ ነቶም ቆልዑትና ድሕግዝ ነገር ማለት እዩ። Okay, so ከም ዝበልናዮ ሎማዓንቲ ኣሉታዊ ጽልዋ ቴክኖሎጂ ኣብ ደቅና ዘለዎ ማለት እዩ። ጽልዋ ቴክኖሎጂ ኣብ ቆልዑት። Thank you, thank you, thank you. ክንዛረብ ኢና ማለት እዩ። ሚድያ ቴክኖሎጂ ክንብል ከለና ሚድያ ብምንታይ ንዛረብ ኣለና ማለት እዩ። ሎሚ ቴክኖሎጂ by the way ካብ ቀደም ቀደም ሰብ ክፍጠር ከሎ ዝተፈጠረ እዩ እዚ፣ right? ናይ ቀደም ቴክኖሎጂ እንታይ ኢና ንብል ነና? በዓል ሓዊ፣ በዓል እምኒ፣ በዓል ከምዚ ፈረስ domestication ምግባር ነቶም animals ገለ እሱታት ቴክኖሎጂ እዩ ዝበሃል ነይሩ፣ right? ከምዚ iron ኩሉ ነገራት ናይ ሎሚ ቴክኖሎጂ ንፈልጥ። ንሕና ግን እንታይ ኢና? ቴሌፎን፣ ኮምፒውተር፣ እዚ ቲቪ፣ እዚታት ኢና ቴክኖሎጂ ንብሎ፣ right? So ሕጂ for the sake of ናይ ሕጂ ብዛዕባ ቲቪ፣ ብዛዕባ ቴክኖሎጂ ክብል ከለኹ ብዛዕባ ቲቪ፣ ብዛዕባ ቴሌፎን፣ ብዛዕባ ኣይፓድ ማለት ኢና። Thank you ሰናይት። ብዛዕባ ኢና ንዛረብ ዘለና ማለት እዩ። እዚ ከዓኒ እቲ ጠንቂ ናቱ ወይ ጽልዋ እቲ negative ጽልዋ ኣብ ስድራና ኣብ ደቅና ደሎ ክንዛረበሉ ኢና ማለት እዩ። Okay, thank you, thank you everybody. Everybody is coming. Okay, all right, thank you, thank you. ነቶም ሓደሽቲ ከምዚ ዝበልክዎ ኣበይ ከም ዘለኹም ንገሩኒ። ሓደሽቲ I'm new ክትብለኒ ትኽእል ኢኹም። Welcome. ነቶም ሰዓብተይ ናይ ካብ ቅድም ዝሰዓብኩምኒ ከዓኒ thank you. እንኳዕ ደሓን ተመለስኩም፣ እንኳዕ ደሓን ተራኸብና again. Okay, so ከምቲ ዝበልክዎ፣ okay, thank you መርሃዊ። ሚድያ ወይ ቴክኖሎጂ፣ okay, ኣብ ምዕባለ ናይ ቆልዑት ወይ ከዓኒ ናይ child development ኢና ንብል። ምስ እቲ stage ኣሎ ወይ እዚ ኣስካላ ናይ ተኣሽሙ ምሽ ኣሎ፣ ምዕባለ ናይ ቆልዑት ኣሎ ኩሉ ግዜ። That's why ንብል እቲ ምዕባለ ናይ ቆልዑት ኩሉ ግዜ ይሃርምዎ ድዮም ኣይሃርምዎን እዮም ደሎ ክንፈልጦ ኣለና ንብል፣ እቲ ደረጃታት ማለት እዩ። So ኣብዚ child development ወይ ከዓ ንምዕባለ ናይ ቆልዓ እንታይ ዓይነት ጽልዋ ኣለዎ? Obviously negative ጽልዋ ኣለዎ ማለት እዩ። ኣሉታዊ፣ thank you, thank you, thank you. ኣሉታዊ ዝኾነ ጽልዋ ኣለዎ ማለት እዩ። ኣብ ቆልዑ ኢና ንዛረብ ዘለና ሕጂ። Okay, ኣብ ቆልዑ እንዲና ንዛረብ ዘለና። For example ሕጂ እንታይ ንብል ኣለና? መብዛሕትኡ ንዛረበሉ ብዚ ኣብ ቆልዑ እግረ ተኽሊ ኢና ንዛረብ ዘለና ማለት እዩ። Especially ትሕቲ 2 ዝኾኑ፣ ከምኡ እውን toddlers, like እግሪ ተኽሊ ማለት ኢና ንዛረብ ዘለና። But እዚ ኸ ንኹልና፣ thank you, thank you ሰናይት፣ ንዛረብ ዘለና ማለት እዩ። Okay, so መዓስ እዩ ቴክኖሎጂ? Obviously ከምዚ ሕጂ ንብሎ ዘለና information ከምዚ ጌርና ከነሕልፎ ንኽእል፣ ክንመሃር ንኽእል። So ጽቡቕን ሕማቕን ናይ ቴክኖሎጂ ኣሎ። ኩሉ ግዜ ቴክኖሎጂ ሕማቕ ኣይኮነን፣ ከመይ ጌርና ንጥቀመሉ እምበረ ኩሉ ነገር ናይ ጽቡቕ ነገር ኣለዎ፣ ሕማቕ ነገር ከ ኣለዎ፣ right? Hold on, ክገድፈኩም እየ ሓንሳብ። ተኣሽሙ ሓንሳብ። I'm back, thank you. Okay, so ጽቡቕን ሕማቕን ኣሉታውን ኣወንታውን ኣለዎ እንዶ። ሕጂ ኣብ ቆልዑት መዓስ እቲ ኣወንታዊ ድኸውን ኢና ንብል ዘለና ማለት እዩ። እዚ ከዓኒ ዝኾነ ነገር ቴክኖሎጂ ነቲ ሓቀኛ ወይ ከዓ ናቹራል፣ ኦኬ፣ መምሃሪ ምምሃር ንዕኡ ክትክኦ ከሎ እዩ። ኦኬ፣ ሶ ንኣብነት ቆልዓ ብተመክሮ እዩ ዝመሃር። ኦኬ፣ ቆልዓ ህፃን ብተመክሮ እዩ ዝመሃር። እዚ እንታይ ማለት እዩ? ዝኾነ ነገር ከምዚ ናይ ዓድና ሕሰብዎ፣ ዝኾነ ነገር ዳህሲሶም ብኢዶም ጨና ድዩ ዋላ እንዳወደቑ እንዳተስኡ፣ እዚታት ብተመክሮ እዮም ዝመሃሩ። ብኸምኡ ኢና ንመሃር ማለት እዩ። ሂማን ቢንግስ ከምኡ ኢና። ኦኬ፣ ናው እዚ ብኻልእ ክትካእ ከሎ፣ ንኣብነት ብቲቪ ክትካእ ከሎ ወይ ብቴሌፎን ክትካእ ከሎ፣ ብኣይፓድ ክትካእ ከሎ፣ እዚ እቲ ፀገም ዝመፅእ ዘሎ ማለት እዩ። ፎር ኤግዛምፕል ኩሉ ግዜ ከምዚ ድብሎ፣ ትሕቲ 2 ዓመት እንድሕር ኮይኑ ቆልዓ ቲቪ ዝኾነ ስክሪን ታይም፣ ስክሪን ታይም ክንብል ከለና ስክሪን ታይም እዚ ቲቪ ወይ ቴሌፎን፣ ኣይፓድ ማለት እዩ። እዚ ኩሉ ስክሪን ታይም ይብሎ ኣለኹ ማለት እዩ። ስክሪን ታይም ክህልዎ ኣይግባእን እዩ ትሕቲ 2 እንድሕር ኮይኑ። ኦፍ ኮርስ ብዘይ ምፍላጥ ንሕና ንህቦም ኢና ንቆልዑት። ንኣብነት ክበኽዩ ከለዉ ንህቦም ኢና፣ ምብላዕ ዓብዮምና ኢልና ንህቦም ኢና፣ ወይ ጋሻ መፅዩ፣ ይበኽዩ ኣለዉ ገለ ኢልና ከይርብሹ ኢልና ንህቦም ኢና፣ ራይት? እዚ ዘይምፍላጥ እዩ፣ ራይት? ኩልና ዝገበርናዮ እዩ ማለት እዩ፣ ዘይምፍላጥ እዩ፣ ራይት? ግን እዚ ነቲ ሓንጎሎም፣ ነቲ ናይ ምዕባል ናይ ሓንጎሎም ንብሎም ዘለና እንታይ ይገብሮም ኣሎ? ሃይጃክ ይገብሮም ኣሎ። ኦኬ፣ እቲ ሓንጎሎም ይሰርቆም ኣሎ። ተረዲእና? እቲ ምዕባለ ከምቲ ግቡእ ኣይምዕብሉን እዮም። ስለምንታይ? ብቲቪ ትሪኦ ነገርን ብኣካል ትድህስሶ ነገርን እዚ ብጣዕሚ ተኣሽሙ እዩ፣ ብጣዕሚ ዲፍረንት እዩ፣ ዝተፈለ እዩ፣ ራይት? ንሕና ኣብ ዓድና ክንዓቢ ከለና ከም ኣብ ሓመድ እንዳዳህሰስና፣ እንዳወደቕና፣ ምስ ቆልዑት እንዳተበልና፣ እንዳተባኣስና፣ እንዳ ኩሉ ነገር እዚታት ማለት እዩ፣ ኣብ ደገ ወፂና። እሱ ክትካእ ከሎ ግን ኣብዚ ዓዲ ኣብ ዌስት ዘለና፣ ኣብዚ ምዕቡላት ሃገራት ዘለና እንታይ ይኸውን ኣሎ? እቶም ቆልዑ ኣብ ገዛ እዮም ድውዕሉ፣ ዋላ ኩልና ኤኒወይ፣ እቶም ቆልዑት፣ ኦኬ፣ ካብ ትምህርቲ ከይዶም ኣብ ገዛ እዮም ድውዕሉ፣ ኣብ ገዛ መፅኦም ኣብ ገዛ እዮም ድውዕሉ። ላይክ ኣይ ሰድ፣ እቲ ኣብ ቤቢሲተር ንብላ፣ ቤቢሲተር ናብ ዓባይካ ትኸይድ፣ ናብ ነባሓጎኻ፣ ናብ ሓትነኻ ዝነበረ ኣብ ዓድና፣ ኣብዚ ብምንታይ ተኪኡ ኣሎ? ብቲቪ ብተኣሽሙ። እንድሕር ቆልዓ በኸይ ቲቪ ትህቦ፣ ምብላዕ ዓቢካ ቲቪ ትህቦ። ሕጂ እንታይ እሳቶም ኣቢሎም ኣለዉ? ኦኬ፣ ክበልዕ ከለኹ ቲቪ፣ ክበኪ ከለኹ ቲቪ፣ ምስኡ ኣሶሲየት ይገብርዎ ኣለዉ፣ የተሓሕዝዎ ኣለዉ። ተረዲእኩም? የተሓሕዝዎ። ሪመምበር ኣብ ተኣሽሙ ናይ ክላሲካል ኮንዲሽኒንግ እንድሕር ተማሂርናዮ ገሌና ማለት እዩ፣ ራይት? እንድሕር ተማሂርናዮ እንታይ ይገብር ነይሩ? እቲ ከልቢ ናይ ፓቭሎቭ እየ ድብል ዘለኹ፣ እዚ እንድሕር ሰሚዕኹም ኣለኹም። እቲ ከልቢ ነቲ ቃጭል ምሽ ቃጭል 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 የብሉ ነይሮም። ሕጂ ኤቭሪ ታይም ቃጭል ክገብሩ ከለዉ፣ ኦኬ፣ ነታ መግቢ ይህብዎ ነይሮም። እታ ቃጭል ክብልዎ ከለዉ ነታ መግቢ ይህብዎ ነይሮም። ኦኬ፣ and then ነታ መግቢ ትመፅእ ኣላ ኢሉ ኤቭሪ ታይም ይመፅእ ነይሩ እቲ ከልቢ፣ ራይት? እቲ ከልቢ ይመፅእ ነይሩ። ዋላ ይልዚ ቢካዝ መግቢ ስለ ይመፅእ ዘሎ፣ ራይት? So the same thing፣ ከምኡ ከዓኒ እቶም ቆልዑ ከዓ፣ ኦኬ፣ እንድሕር በኸ ቲቪ ትመፅእ ኣላ። ኦኬ፣ እንድሕር ዝኾነ ነገር ረቢሸ ቲቪ ትመፅእ ኣላ። ከምኡ የተሓሕዝዎ ኣለዉ፣ ራይት? ሕጂ እቲ ከልቢ ከይሃብካዮ ዋላ ቃጭል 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 እንድሕር ኢላ ይመፅእ ማለት እዩ። ቢካዝ ምስቲ ተኣሽሙ፣ እታ ቃጭል ምስቲ ተኣሽሙ፣ ምስቲ መግቢ ስለ ዝተሓሓዛ። እቶም ቆልዑትና ከዓ ከምኡ ከዓኒ ነቲ ቲቪ ምብላዕ እንድሕር ኮይኑ ቲቪ ሂብናዮም፣ ናይ ተኣሽሙ ማለት እዩ። እንድሕር ረቢሾም ቲቪ፣ ዝኾነ ነገር የተሓሕዝዎ ኣለዉ። እስፔሻሊ ምስ እዞም ደቅና ከዓ ክብል፣ እዞም ቁሩብ ድንጉይ ዝበሉ ከዓ፣ እዚ ከዓኒ ብጣዕሚ ናቶም፣ ሪመምበር፣ ጸሊምን ጻዕዳን እዮም ድርእይዎ ኩሉ ነገር፣ ኣብ መንጎ ነገር የለን ነዞም ናትና ማለት እዩ። ከምኡ እንድሕር ኮይኑ ከተሓሕዝዎ ዝኾነ ነገር ብጣዕሚ ቀሊል እዩ ንዓቶም፣ ብጣዕሚ ቀሊል እዩ። ሶ እዚ ክንርድኦ ኣለና። ከይፈለጥናዮ ከለና፣ የስ፣ ኣብየስሊ ንባዕልና ተሃዲና ንደቅና ሃሲናዮ ማለት እዩ። ምስ ፈለጥና ግን ከምዚ ኩሉ ግዜ ድብሎ፣ ኦኬ፣ when you know better, you gotta do better ማለት እዩ። ደይፈለጥካ ዝገበርካዮ ክትብል ኣይትኽእልን ኢኻ፣ ትጠዓስ ኣይትኽእልን ኢኻ፣ ኣይፈለጥካን። ምስ ፈለጥና ግን ካብኡ ዝሓሸ ክንገብር ኣለና፣ ዝተፈለየ ነገር ክንገብር ኣለና ማለት እዩ። ሶ ከምኡ እዩ ድኸውን ማለት እዩ እቶም ቆልዑ። ሕጂ እቲ ናይ ምዕባለ ነገር ማለት ወፂኻ ክትፃወት ምስ ቆልዑትን ምርኻብን፣ እዚ ምስ ወለዲ እሂን ምሂንን ኣበይ ውዒልካ ከመይ ከመይ ኣቢሉ ኣሎ ነቲ ቆልዓ ክትዕዘቦን ገለን ንዕኡ እንድሕር ግዜ ሂብካ ደይገበርካዮ፣ guess what? ፀወታ ኣይፃወትን እዮም ዘለዉ ማለት እዩ። ንኣብነት ደገ ከይዶም እንድሕር ዘይፃወቱ ኣለዉ፣ ኣብ መውዓሊ እንታይ ዝበሃል መፃወቲ ፕሌይግራውንድ፣ ኣብ ፕሌይግራውንድ ከይዶም እንድሕር ዘይፃወቱ ኣለዉ፣ ኣብ ደገ ከይዶም ምስ ቆልዑት ካልኦት እንድሕር ኣይለግቡን እዮም ዘለዉ፣ ኣይፃወቱን እዮም ዘለዉ ማለት ካልእ ምስ ባምቡላታት፣ እዚ ናይ ምዕባለ ነገር ባምቡላታት ምሽ ኣሎ፣ ዋላ ፓዝል ዲ ዋላ ከምዚ ኪዩብ ኣሎ ምሽ ዝሰቕልዎ ገለ መሊእታት ዝተፈላለየ ማለት እዩ። ኣብ ዓድና maybe እምኒ ኢና ንሰቅል ነርና። It doesn't matter እንታይ እዩ፣ ግን ብኢዶም፣ እቲ ኢዶም occupational, like motor skills ማለት፣ and then the same ከዓኒ እቲ social skills ንብሎ ከዓኒ እቲ ማሕበራዊ ኣቀራርባ ንብሎ ምስቶም ቆልዑትን ገለን እሱ እንድሕር ዘይገብርዎ ኣለዎም፣ that's it፣ ዋላ ሓንቲ ይገብሩ እዮም ኣለና። ፀወታ የለን ማለት እዩ። ቪድዮ ጌም ተፃዊቶም ማለት፣ ABCD ሰሚዖም ማለት፣ you know፣ እዚ ደርፊ ሰሚዖም ሪኦም ማለት ኣብቲ ኣሽሙ ፀወታ ኣለዎ ማለት እዩ ኣይኮነን። እቲ ናይ ምዕባለ ነገር፣ እቲ ሓቂ ናይ ምዕባለ true, the reality of ተኣሽሙ ኣይገብርዎን እዮም ዘለዉ ማለት እዩ። Right? So እዚ እንታይ ይገብሮም ኣሎ? እቲ ቲቪ ካባና፣ ካብ ወለዶምን ካብቶም ምስኣቶም መሰረተኦምን ይሰርቆም ኣሎ። Okay? ከምዚ addiction, the same thing, addiction ከምኡ እዩ። እቶም ቆልዑ addicted ይኾኑ ኣለዉ። By the way፣ እቶም ቆልዑ ጥራሕ ድዮም addicted ኮይኖም ዘለዉ? No፣ ዓበይቲ እውን addicted ኮይና ኣለና፣ right? ኩልና addicted ኮይና ኣለና። ሕጂ እንታይ ንዓበይቲ እንታይ መሲልኩም? ዓበይቲ ንኣብነት ኣብ ርእስና ንረኣዮ። ንኣብነት ኣብ ፌስቡክ ኣቲና ታሽም ንኸውን፣ ሓደ ነገር ንርኢ፣ ገለ ንርኢ ምሽ መመልሽና ንኸይድ፣ ንኽንወፅእ ብጣዕሚ ሃርድ እዩ። ንዓና ዝግድደና ዘሎ because ንሕና ኣዳልት ስለ ዝኾና ወይ ልዕሊ ዕድመ ስለ ዝኾና ወይ ስራሕ ኣለኒ ንብል ወይ ከዓ consequences ንሓስብ ኣለና፣ right? Consequences ዋላ ፈቲና ከይፈተና፣ ስራሕ ክኸይድ ኣለኒ ወይ ስርሐይ ክተርፍ እየ ወይ ትምህርቲ ገለ ወይ ከዓኒ፣ ፀብሒ ክገብር ኣለኒ፣ ሰብኣየ ከይመፀ ወይ ሰበይቲ ከይመፀት ወይ ገለ ከምዚታት ቆልዑ ከይመፁ እዚ ክገብር ኣለኒ ድብል ኣለና፣ right? እዚ consequences ንርድኣና እዩ። ፈቲና ኣይፈተና ክንወፅእ ንኽእል ኢና። እቶም ቆልዑት ግን ከምኡ የብሎምን። እቲ ሓንጎሎም ገና፣ right፣ ከም ማስቲካ ገና ተኣሽሙ እዩ ዘሎ፣ ኣይፈለጡን ዘለዉ። So ኣብኡ ምስ ኣተዉ፣ ከም ዝበልኩ ከም ኣዲክሽን ኣብኡ ምስ ኣተዉ ብጣዕሚ ሃርድ እዩ። ምኽንያት ገይሮም፣ ኦ ኣደይ ክትኩሪያ እሞ ሕጂ ካብዚ ክወፅእ ኣለኒ፣ ኦ ኣቦ ይመፅእ ኣሎ እሞ፣ ከምኡ ኣተሓሳስባ ገና ኣይፈጠሩን ዘለዉ ከምዚ ንሕና ማለት እዩ። So that's why ንኣብነት ቆልዓ እንድሕር ኣብ ቲቪ ከምዚ ኢሉ ይርኢ ኣሎ፣ ከም ዛምቢ እዮም ድኾኑ፣ right? ከም ዛምቢ እዮም ድኾኑ። ዋላ ንባዕልና ከም ዛምቢ ኢና ንኸውን። Anyway, you see how ሓደ ሓደ ግዜ ዋላ ዓበይቲ ንሕና ዋላ ንገብሮ ዝነበርና ዝኾነት ነገር፣ ኣብዚ እንድሕር ትርኢ ኣሎ ነርኩም፣ እዚ ቲቪ ገለ ኣይንርእን ኢና ንሕና፣ ግን ኔትፍሊክስ፣ right? ኔትፍሊክስ ሓደ ሓደ ግዜ እንታይ ትኸውን፣ ሓንቲ ሾው ትፈትዋ እንድሕር መፅያ ፍርቂ ሰዓት ክንዲ ትሪኣስ ሙሉእ መዓልቲ ክትሪኣ ትውዕል፣ right? You just want to see the whole ታሽሙ። ንሓንቲ ፍርቂ ሰዓት ክኣቱ ኢልካ ኣቲኻ ከለኻ you get ታሽሙ ተሳሒብካ ሙሉእ መዓልቲ ክትሪኦ ትኽእል ኢኻ ትብል ምሽ? ዋላ ኣባና ዘሎ እዩ እዚ። ግን ንሕና ገለ ነገር ስሒብና ክንብል ንኽእል ኢና፣ ምኽንያት ገለ ክንገብርና። እቶም ቆልዑ ከምኡ ኣይኮነን። That's why ቆልዓ ኣብ ቲቪ እንድሕር ኣሎ ሽሙ ፀዊዕኻዮ፣ ተፀዋዕኻዮ ሽሙ፣ ተፀዋዕኻዮ ሽሙ ኣይርእየካን እዩ። That's good, ግርማይ። That's good. That's good. I'm proud of you. I'm proud of you. So እንታይ መስልኩም ኣብዚ ሕጂ ግዜ ከዓኒ ጎላ ኣብ ገዛኹም ረእዩ። ሕጂ ንኣብነት ኣብ ገዛኹም ረእዩ። I could imagine ኣብዚ ኮይነ ኣብ ገዛኹም ረእዩ። Probably ሕጂ ቲቪ ተወሊዓ ኣላ። Okay? ቲቪ ተወሊዓ ኣላ። And probably ሕጂ ታሽሙ ከዓ ትርእዩ ኣለኹም፣ ንዓይ ከዓ ትርእዩኒ ኣለኹም። Somebody ከዓ ኣብዚ ገለ ወሊዑ ኣሎ ማለት እዩ። ሓንቲ ዋላ ቴክኖሎጂ ዘይኮነ ብዙሓት ነገራት እየን ድውላዕ ብሓደ፣ right? ነቶም ቆልዑ እዚ ከዓኒ ሕጂ that's why ክተኩሩ ከማን ዘይክእሉ። Okay? That's why እቲ screen time ከዓኒ፣ እቲ screen time፣ right? ቴክኖሎጂ screen time ክብል ከለኹ እዚ ቲቪ ገለ ዝበልናዮ እሱ ከዓ ዝተፈላለየ ዓይነት እዩ፣ right? ሕብሩ ድዩ ዋላ ድምፁ ድዩ ዋላ ኣዘራርባ ኩሉ ነገር ዝተፈላለየ እዩ። ካብ ንሰብ ተኣሽሙ ማለት እዩ። ካብ ንሰብ ክትዛረቦ ኣብቲ ተኣሽሙ ዝርእይዎ፣ right? ሕጂ እዚ እንታይ ይገብር ኣሎ? That's why መብዛሕትኡ ግዜ ሕጂ፣ ኣብ መፅናዕቲ ዝገበርዎ ንቆልዑት ሓቲቶሞም ንኣርባዕተ፣ ክንደይ ኤጅ ዝሓተትዎም ማለት እዩ። እንታይ ኢሎሞም? ምስ ወለድኹም ዶ ምባል ይሕሸኩም? ግዜ ምባል ይሕሸኩም? ምስ ወለድኹም ኮንኩም ግዜ ምባል ይሕሸኩም? ግዜ ምጥፋእ፣ ግዜ spend time ይሕሸኩም ወይስ ኣብ ኮምፒውተር ኢሎሞም ወይ ከዓ ክትፃወቱ ኢሎሞም? Guess what? እንታይ ኢሎሞም? Guess እንታይ ኢሎሞም? ኣብ ኮምፒውተር ይሕሸኒ ኢሎሞም። 50% ናይዞም ቆልዑ ኣብ ኮምፒውተር ይሕሸኒ ኢሎሞም። ስለምንታይ እሱ ኣብ ካልእ ዓለም እዩ ዝወስዶም፣ ራይት? ኣብ ካልእ ዓለም። ግን እዚ ኣብ ትምህርቲ፣ እዚ ከዓ ብዙሕ ተኣሽሙ ዝገበሮ፣ ብዙሕ ስታዲ ዝገበረሉ እዩ፣ ራይት? ብዙሕ መፅናዕቲ። መብዛሕትኡ ግዜ እቶም ቆልዑት ብዙሕ ድርእዩ ቲቪን ስክሪን ታይም ዘለዎም፣ መብዛሕትኡ ግዜ እቲ ናቶም ኣብ ትምህርቲ ይሓምቁ እዮም፣ እቲ ግሬድ ናቶም ይሓምቁ እዮም። ኦኬ፣ ብዙሕ ግዜ እቶም ብዙሕ ተኣሽሙ ዝርኢ ማለት እዩ። ከምኡ እውን ምስ ብዙሓት ቆልዑት ኮኔክሽን የብሎም፣ እቲ ምትሕሓዝ፣ እቲ ናይ ሕብረተሰብ ተኣሽሙ ማለት የብሎምን ማለት እዩ። ዋላ ምስ ወለዶም እውን ከምኡ ማለት እዩ። ሶ እዚ ከነብሎ ኣለና፣ እዚ ክንልወጦ ኣለና። ስፔሻሊ ነቶም ዝተዛረብኩኹም ብዙሓት ሓደ ብሓደ ዝተዛረብኩኹም ማለት እዩ። ደቅና ብጣዕሚ ቲቪ ይሰርቆም ኣሎ፣ ቲቪ የጥፍኦም ኣሎ። ቲቪ ንደቅና ስፔሻሊ ወዲ ክልተ ቆልዓ፣ 2 ዓመት እንድሕር ደይበፅሐ ኣሎ ቲቪ፣ ቲቪ is like መርዚ እዩ ነቲ ናቶም ምዕባለ ማለት እዩ። ነቲ ናቶም ምዕባለ እቲ መርዚ እዩ፣ ብጣዕሚ ሕማቅ እዩ። 2 ዓመት ዘይበፅሐ ቆልዓ ቲቪ ክርኢ ኣይግብኦን እዩ። ቲቪ ክብል ከለኹ ስክሪን ታይም። ኣብዚ ሕጂ ግዜ እዚ ደቅና ካባና ንላዕሊ ነታ ተኣሽሙ ይፈትውዋ፣ ምሽ? ይፈልጥዋ። ኣብ ዩቱብ ከይዶም ገለመለ ይርእዩ። ሕጂ እንታይ መስለና፣ ከምዚ ኩሉ ግዜ ድብሎ፣ ከም መቃልሕ ስለ ነቲ ድርእይዎ ኣብ ዩቱብ ይደጋግምዎ፣ ራይት? ABCD ገለ ይብሉ። ABCD፣ ሓደ፣ ክልተ፣ ሰለስተ፣ እዚታት፣ እዚ ደርፍታት፣ ኩሉ ነገር፣ ራይት? ይብልዎ። ሕጂ ንዕኡ ክንርኢ ከለና እንታይ ይዕሽወና ኣሎ? ኦ፣ ይፈልጡ እንድዮም ገለ። ኖ፣ ግን መቃልሕ ከምዚ እንታይ እዩ ዝበሃል? ፓሮት፣ I don't know፣ ባዕድና፣ እዚ ፓፓጋሎ or something, I think parrot። ከም መቃሊሖም ድደግምዎ ደለዉ ኣብዚ ኣይርዳእን እዩ ደሎ። ሕጂ እዚ ይዕሽወና ኣሎ። ሕጂ እዚ ይዕሽወና ኣሎ። Parents are paying price for, yes, it is. Yeah, definitely. We are. Especially ነቶም ድድሕሩ ደለዉ። We should not. ቲቪ ብጣዕሚ ሕማቕ ነገር እዩ። And I guarantee you፣ ነቶም ድበልኩኹም ከኣ፣ ኣነ ከም ዝበልኩኹም፣ ቲቪ ምስ ኣልገስኩማ ብዙሕ ተኣሽሙ፣ ብዙሕ ለውጢ ክትርእዩ ኢኹም። ብዙሕ ለውጢ ክትርእዩ ኢኹም። የስ፣ መጀመርያ ከም ዝበልኩም ሓንጎሎም ኣዲክትድ ስለ ኮይኑ ዘሎ፣ ኦኬ፣ ኣዲክሽን፣ እቲ ሓንጎሎም ሲ ኩሉ ነገር ኣሶሲየት ይገርዎ ዘሎ። ኣዲክሽን ከምዚ፣ ኣዲክሽን እንታይ እዩ ብዓድና ጠፊእኒ እኳኒ፣ I know it፣ ይፈልጦ እየ። ክመፀለይ። ኣዲክትድ ስለ ኮይኖም ደለዉ፣ ኦኬ፣ ንዕኡ፣ exactly, yeah, ኣዲክትድ ስለ ኮይኖም ደለዉ፣ ካብኡ ክወፁ ብዙሕ ተኣሽሙ ከዘሎም። ኢማጂን ዋላ ስኻትኩም ንሕና ሽኮር ኣዲክትድ ንኸውን። ወልፊ፣ exactly፣ ወልፊ። ኣብ ኣፈይ እኳ ኣሎ፣ but ምምፃእ የብለኒ እዩ። ወልፊ ስለ፣ thank you. This is what I like about this. ወልፊ ስለ ዝኾኖም፣ ወልፊ እንድሕር ተወሊፍካሲ፣ ሽኮር፣ ሓደ ሓደ ግዜ፣ you know፣ ሽኮር ክገድፈ እየ ገለ ምሽ ትብል፣ ንኽትገድፋ ግን ብጣዕሚ ርእስኻ ትሓምም፣ ተኣሽሙ ትኸውን፣ ፃርፃር ትብል፣ ዋላ ባኒ ክገድፎ ኢልካ ከዓ ከምኡ፣ ዋላ ዝኾነ ነገር ማለት እዩ። ልምዲ፣ ልማድ ይኾኖም፣ ኣዲክትድ፣ ብጣዕሚ ሕማቕ ነገር እዩ። እቶም ቆልዑ ከዓ ከም ዝብለኩም፣ የስ፣ ከምኡ ክኾኑ እዮም። ክንደይ ቆልዑት ኣለዉ ተኣሽሙ፣ ዋላ ጓልና ከማነይ ቁሩብ ነርእያ ነርና ቅድሚ ሕጂ፣ ናው ኣቢልናያ ኢና ማለት እዩ። ሕጂ ብዙሓት ከምኡ ጌርና ከዓ ንካልኦት ኮች ንገብሮም ማለት እዩ። ቀስ ቀስ ጌርካ ከተልግሶም ካብኡ እቲ ቀሊል እዩ። ዋንስ እንድሕር ና ቀሊል፣ ዋንስ እንድሕር ብሬክ ጌርካያ፣ ነታ ሰንሰለት እንድሕር በቲኽካያ፣ we're all about ምብታኽ ነቲ ቀለበት፣ ራይት? ነታ ሳይክል እንድሕር በቲኽካያ፣ ቆልዑት ድበልካዮም እዮም ደብሉ። ስጋዕ ትበትካ ተኣሽሙ ክባእስኻ እዮም፣ ከቕረምርሙ እዮም፣ ገለመለ ክብሉ እዮም። ግን ኮንሲስተንት ኮንካ ብሓደ ኩሉ ግዜ ብሓንሳብ እንድሕር ኣቢልካዮም፣ ተሪርካ እንድሕር ኖ፣ ኖ፣ እዚኣ የላን ገለ እንድሕር ኢልካዮም፣ በቲ ዝርድኦም ቋንቋ ማለት እዩ። ቆልዑት ስለ ዝኾነ፣ ሪመምበር፣ በቲ ዝርድኦም ቋንቋ እንድሕር ከምኣ ጌርና፣ ብሜላን ገለን ጌርና፣ ሽዑ ቲቪ ድያ ገለ ተኣሽሙ ይኮነን። እሞ እንታይ ክንገብር ኣለና ከዓኒ? ቲቪ እንድሕር ሕዲግናዮም፣ እዚ ስክሪን እንድሕር ሕዲግናዮም ሲ ገለ ክንትከኦ ኣለና። Like I said፣ ኣብ ዓድና ብዙሕ ነገራት ነይርና። ማለት ዋላ ኣይንበረና ሲ ወፂና ነብል ነርና፣ ፍረሽ ኤር ኣለና፣ ብእምኒ ንፃወት ነርና። ኣብዚ እኳ እምኒ ከማን ኣይትረክብን these days፣ እምኒ ከማን ኣይትረክብን ኢኻ። እምኒ ከማን ኣይትረክብን። ኣብ ዓድና ሲ እምኒ ትሰርዕ፣ ዋላ ብእምኒ ትፃወት ድዩ፣ ባሊቃ፣ or what is it? እዚ ተኣሽሙታት፣ እዚታት ኩሉ ትድህስሶ ገለመለ ዕንጨት ከምዚታት ኩሉ፣ ራይት? ኣብዚ ግን ኣብ ውሽጢ እንድሕር ኮይንካ ሲ ቲቪ ከዓ እንድሕር ትርኢ ኮንካ፣ ተሓንጎልካ ናብኡ ጥራሕ ይኸብል ማለት እዩ። ኦኬ? ሶ እንድሕር እዚ ኣይገብሩን እዮም ደለዉ፣ እቲ ንሕና ኣብ ዓድና ንገብሮ ዘለና በቲ ኣብዚ ባምቡላታት ደሎ ማለት እዩ፣ መፃወትታት፣ እሱ እንድሕር ደይገብሩ ኣለዉ፣ ኣይመሃሩን እዮም ደለዉ ማለት እዩ። ኣይፃወቱን እዮም ደለዉ። ኦራይት? ኣይመሃሩን እዮም ደለዉ፣ ኣይፃወቱን እዮም ደለዉ ማለት እዩ። That's not ፀወታ ኣይኮነን። ኦኬ? ሕጂ እንታይ ክብል ደልየ፣ ከም ዝበልኮ ትሕቲ 2 እንድሕር ኮይኖም ክነርእዮም ኣይግባኣናን እየን። Okay? And I know it's not easy. It's not easy. ኣብዚ ኮይነ ክብል ኣይኮንኩን። It's not easy. Especially ከምኡ ኣቢሎም እንድሕር ፀኒሕካ, right? ግን ክትገብሮ ትኽእል ኢኻ ማለት እዩ። እቶም ካብ 2 ንላዕሊ ድኾኑ ከዓኒ፣ for example፣ ካብ 2 ን5 ድኾኑ ከዓኒ፣ ካብ 15፣ 20 ደቂቕ ንላዕሊ ኣይጠቕሞምን እዩ። እዚ ኸማነይ ኣብ መዓልቲ 15፣ 20 ድኸውን፣ እዚ ኸማነይ ናይ ትምህርቲ ተኾይኑ፣ ና እስቕ ኢልካ እዚ ምርኣይ ገለ ደይኮነ፣ ንኽምህሮም፣ right? ንኽምህሮም ድጠቅም ኢልካ ባዕልኻ ትህቦም። I know ቆልዑት እንታይ እዮም? ባዕሎም ነቲያ ዋላ ዘን ደቅና ከብልኦ ድብላካ እየን። ባዕለን ነቲ ዩቱብ ገለ መለ ገለ ኩሉ እየን ደብልዎ፣ right? ግን ንስኻ እንታይ ክትገብር ኣለካ? That means እንታይ ማለት እዩ? ከም ወላዲ እንታይ ክትገብር ኣለካ? ክትፈልጥ ኣለካ እንታይ እዩ እቲ ናቶም ደብሎም፣ እቲ ምዕባለ ንዕኦም ድሕግዞም። ንኣብነት ኣብ ገዛ ንገብሮ ነጊርናኩም ኢና፣ ነቶም ንግሆ ድረኸብናኩም ተኣሽሙን ንኽዛረቡ ድምህሮም ኣሎ ዝተፈላለየ ተኣሽሙ። And it's free. By the way፣ ኣብ ዩቱብ ኣሎ እዚኢታት ክንፈልጦ እዩ ዝግባኣና እምበረ። ንሶሻል፣ ነቲ ማሕበራዊ ናቶም እቲ ስኪልስ፣ ነቲ ተኣሽሙ ምፍላጥ፣ ንዑ ደበርትዖ እውን ብዙሕ ነገር ኣሎ። ንዑ ከነርእዮም ንኽእልና። ንኸንብቡ ድሕግዞም ነገራት ከ ኣሎ። ንግሬስ ነጊረኩም እየ ንገሌኹም። ሓንቲ ደርፊ ኣላ። እሳ እያ ሓጊዛታ ንግሬስ ከተንብብ። ጋል 3 ዓመት ተንብብ እያ። ተንብብ ነይራ ኦልሬዲ። ዘረባ ከይጀመረት ከላ። እንገሌኹም ትፈልጥዋ ኢኹም፣ ሰሚዕኹም ኣለኹም ከተንብብን ገለ ናብቲ ግሩፕ ዘለኹም። ሎማዓንቲ ኸ ርኢኹማ ኢኹም ገሌኹም። So እንታይ ገይረ ሕጂ? ንሕና እንታይ ገይርና? ዋላ ኣብ ቲቪ ኣብቲ ኣሽሙ ድረኣናዮ ብቃል ኣብቲ ኣሽሙ ንገብሮ። ኩሉ ግዜ ኣብ ገዛ ንገብሮ ማለት እዩ። ንኣብነት ከርእየኩም እየ፣ ነቶም ግሩፕ ዘለኹም ኢለኩም ከማር ኣለኹ። ሕጂ ዝኾነ ነገር ንጓልና ኢለኩም እየ፣ ብደርፊ፣ ደርፊ ስለ ትፈቱ ኩሉ ግዜ ብደርፊ ኢና ንሕግዛ ነይርና ንኽትዛረብ። ኦኬ? So እንታይ ንገይራ? ዋላ ንዕኡ ንትከኦ ብናትና ጌርና። ላይክ ንኣብነት ክነግረኩም እየ፣ ኣብዚ እታ ንግሬስ ድሓገዘታ ንኸተንብብ፣ it says, "Do you know your letter sounds? Do you know your letter sounds?" ከምኡ ኢልኩም ኣብ ዩቲዩብ እተው ክትፈልጥዋ ኢኹም። ዝተፈላለየ ኣሎ፣ but እሱ ይሓግዝዋ። ግን እንታይ ጌርናዮ ንዕኡ? ንዕኡ ከዓኒ ባዕለይ ፕሪንት ገይረ እንዳረኣኽዋ ንዕኡ ብሓንሳብ ኮይና ሲንግ እንዳገበረት ቪድዮ ከማን ኣሎ ከርእየኩም እየ። ከርእየኩም እየ ናይ ግሬስ ንባና እንዳምሃረታ ከላ፣ ንፌት እንዳምሃረታ ከላ ከመይ ጌርካ ሪድ ይግበር ድሓገዘታ ማለት እዩ። I'll show you guys. I'll share that ከርእየኩም እየ። That's it. እሳ ሓጊዛታ ንኸተንብብ። ከምኡ ጌራ ነብሎ ማለት እየ። Hi Sergio. That's what፣ እሱ እዩ ሓጊዝዋ ማለት እዩ። ኦኬ? So እቲ ቴክኖሎጂ ኣሎ እንዶ? እንድሕር ፈሊጥናዮ ንፅቡቕ ነገር ንኽድመሃረሉ ክንገብሮ ንኽእል ኢና። But ሕጂ ዝበልኮ ዋላ ንሱ እውን ካብ 15 ክስጋዕ 25 ደቂቕ ይኣኽሎም እዩ ኣብ መዓልቲ። ካብኡ ንላዕሊ ስኢትና ንትምህርቲ ኣይኮነን፣ ንኻሊእ ድትከአሉ ኣሎ፣ right? ወይ ንቤቢሲተር ይትከአሉ ማለት እዩ፣ right? ቤቢሲተር ናይ ሎሚ እንታይ እዩ? ቤቢሲተር ኢልካ ዋላ ንቤቢሲተር ሃየር ጌርካ ሲ ንደቀይ ክትሕዘለይ ኢልካ ንሓንቲ ከፊልካ ሲ ንባዕላ ሳብቲ ኣብ ኮምፒውተር ትኸውን፣ ነቶም ቆልዑት ከዓኒ ኣብቲ ኮምፒውተር፣ ንዓቶም ኣብ ኮምፒውተር፣ ንዓ ከዓኒ ወይ ንዕኡ ከዓኒ ኣብ ተኣሽሙ ይኸውን፣ ኣብ ቴሌፎን፣ right? ኣብኡ ኢና በፂሕና ዘለና ማለት እዩ ኣብዚ ግዜ እዚ። ከምኡ ከዓ ንሕና ዋላ እቲ ካልኣይ ነገር፣ ኦኬ፣ so ክልተ ነገር ከነብል ኣለና። መጀመርያ ኢልና ኩሉ ነገር ብተመክሮ እዮም ዝመሃርዎ ኢልና፣ right? ብተመክሮ ክኸውን ኣሎ። ብኢድካ you gotta get dirty፣ ኩሉ ነገር ክድህስስዎ፣ ክጨንዎ፣ ከብልዎ ኩሉ ነገር ኣለዎ ማለት እዩ፣ right? ብኻልእ ብቲቪ ርኢኻ ምምሃር የለን፣ ምዕባለ የለን። እቲ ዝግባእ ንሓቂ ላይፍ ተኣሽሙ፣ ኦኬ፣ እሱ ክገብርዎ ኣለዎ። ኩሉ ነገር እቲ ናይ ሰንሰሪ ነገር ብተመክሮ እዩ። ምስ ካልእ ቆልዑ ተራኺቡ፣ ዳህሲሱ፣ ሰሪዑ፣ ዝኾነ ነገር ማለት እዩ። ከምኡ እውን ምስ ወለዲ ከዓ ተራኺቡ፣ ከምኡ ከዓ ምስ ወለዲ ሓደ ግዜ ምባል ማለት እዩ። መብዛሕትና ምስ ቆልዑት ኣይነብልና ኢና፣ actually። ወይ ቲቪ ንህቦ፣ ወይ ንሕና እቲ ላይፍ ከ ኣሎ እንዶ፣ I know ናይ ወፃኢ ላይፍ ከ ኣሎ፣ right? ናይ ዓድና ፅቡቕ ነገር ነይሩ። ቆልዓሲ ደጊኡ ዘዕብዮ ነይሩ፣ right? ካብዚ ቁርብ ተኣሽሙ ማለት እዩ። At least ዋላ ተፈጊኡ መፂኡ ድዩ፣ ዋላ ገለ ምስቶም ቆልዑ ይብል ነይሩ፣ ገለ እቲ ኢንተራክሽን ምስቶም ቆልዑ ምርኻብ ነይሩ ማለት እዩ። ሕጂ ግን እሱ ኣብዚ የለን። ምሽክነት ቆልዑት ኣብዚ ተቢሎም እዮም መፅኦም ማለት እዩ። እሱ የለን ኣብዚ ብቲቪ ተቢሉ ማለት። ቲቪ ከዓ ነዚ ክትክኦ ኣይክእልን እዩ። ኦራይት? ክትክኦ እዚ ኣይክእልን እዩ። ናቹራል ስለ ዝኾነ ብኸምኡ ኾነ። ሶ ክልተ ነገር ክንፈልጦም ዝግባኡና ኣለዉ ኣብዚ። ኦኬ? There's two things ክንፈልጦም ዝግባኣና። ኦኬ? ህፃን እግሪ ተኽሊ ከም ዝበልናዮ። ኦኬ? እንድሕር እቲ ናይ ቆልዓ ፕሮግራም ናይ ማለት ቲቪ እንድሕር ይርኢ ኣሎ፣ ናይ ቆልዓ ፕሮግራም ዋላ ብዩቱብ ድዩ፣ ዋላ ብቪድዮ ድዩ፣ ዋላ ብጌም ድዩ፣ ዋላ ብገለ ድዩ፣ እንድሕር ይፃወት ኣሎ፣ ኣብ መፃወታ ቦታ እንድሕር ደይከይድ ኣሎ፣ ኣብ ፕሌይግራውንድ እንድሕር ኣይከይድ እንደሎ፣ ምስ ወለዱ፣ ምስቶም መፃወቲ፣ ምስቶም መዘንኡ እንድሕር ዘይፃወት ኣሎ፣ ደን እንታይ ንብል ኣለና? ኣይፃወትን እንደሎ። ፀወታ የለን። እቲ ሪል ፀወታ የለን ማለት እዩ። እቲ ናይ ብሓቂ ፀወታ። ብዘይቲ ናይ ብሓቂ ፀወታ፣ ብዘይቲ ናይ ብሓቂ ናይ ሰብ ነገር፣ ሪመምበር፣ እንታይ ንብል ነርና? ከም ደቂ ሰባት ኮኔክሽን የድልየና እዩ። ኮኔክሽን የድልየና እዩ። ሂውመን ኮኔክሽን የድልየና እዩ። እዚ ኣይረኽቡን እዮም ደለዉ ማለት እዩ። ምስ መዛንኦም እንድሕር ኣይፃወቱን እዮም ደለዉ። And I know እቶም ናትና ድሒሮም እዮም፣ እቶም ተኣሽም ንብለኩም ደለኹም። እዚ መልሹ ንድሕሪት እዩ ደብሎም። ሶ መጀመርያ እሳ ክንርዳእ ኣለና። ኣብ ደገ ወፂኦም ወይ ኣብ ገዛ ምስ እቲ ተኣሽም ድሕሪ ኣይገብሩን እዮም ደለዉ። እቲ ቀንዲ ፀወታ ድበልናዮ፣ ደናይ ፀወታ የለን ማለት እዩ። ፀወታ ከዓ ክህሉ ኣለዎ፣ እቲ ምዕባለ ክመፅእ። That's natural ዝኾነ ማለት እዩ። ኦኬ? ካልእ እቲ ናይ ጠቕሚ ናይቲ ባምቡላታት፣ መፃወቲ ባምቡላታት ክንፈልጦ ኣለና። ንዲቨሎፕመንት፣ ነቲ ናይ ቆልዓ ምዕባለ ድሕግዝ እዩ እዚኢታት። ኦራይት? ድሕግዝ እዩ እዚኢታት። ማለት ካልእ ከም በዓል ላይክ ፓዝል፣ ከም በዓል እዚ ኪዩብ ኣለዎ ምሽ፣ እዞም ዓዲ ደብልዎ ዝተፈላለየ ነገራት፣ እዚ ንምዕባለ ዝሕግዝ እዩ። ካብ ቲቪ ንላዕሊ፣ ካብ ዝኾነ ተኣሽሙ ንላዕሊ እዚኢታት እዩ ድሕግዞም ማለት እዩ። ዝተፈላለየ ማለት እዩ። ብኢዶም ክገብርዎ ዝኽእሉ፣ ዋላ ብኩዕሶ ምፅዋት፣ ኩዕሶ ምቕላዕ፣ ዝተፈላለየ ማለት እዩ። ራይት? ዋላ ዝሽትትዎ ድዩ፣ ዝርእይዎ ድዩ፣ ናቹራል ዝኾነ ማለት እዩ። እዚ ብጣዕሚ ኣድላይ እዩ። ብጣዕሚ ኣብ ማዕባለ ናይ ሓንጎል ኣድላይ እዩ እዚ። ሶ ካብቲ ቲቪ ኣልጊስና እዚ ክንገብረሎም ኣለና። እቲ ምዕባለ ሞር ከብሉ ማለት እዩ። እዚ እንድሕር ደይኮነ ኣብቲ ኣዲክሽን ንኣልኮም ኣለና መሊሽና ማለት እዩ። ካብኡ ንክወፁ ኸ፣ ኦፍ ኮርስ፣ ኩሉ ግዜ ይብል፣ እቲ ሓንጎል እንዳተረረ ስለ ዝኸደ፣ ብዙሕ ኣብኡ ክገብሩ ከለዉ ንኸተውፅኦም ከዓ ብዙሕ ግዜ ክወስደልካ እዩ። ብዙሕ ግዜ ክወስደልካ እዩ። እዚ ቲቪ ገለ ነገር እንታይ ይገብር ኣሎ? ከምዚ ኣብ ማእኸልና፣ ኣብ ማእኸል፣ ኣብ ቢትዊን ወለድን ቆልዑን እቶም ህፃናትን እንታይ ይብል ኣሎ? ከምዚ ሃጓፍ፣ ጋፕ ይፈጥር ኣሎ። ከምዚ ጋፕ ኦር ሃጓፍ፣ ራይት? ይፈጥር ኣሎ። እቲ ናይ ወለድን ናይ ቆልዓን ወለድን ምትሕሓዝ፣ ኮኔክሽን ማለት እሱ እንዳበለ ክኸይድ ኣሎ። ናብ ቲቪ ምባል ይሕሾም፣ ይደልዩ። ካልእ ከዓ ክንብሎ ዘለና ብኸምኡ ብተመክሮ ጥራሕ ደይኮነ ዝመሃሩ፣ ከምኡ እውን ብኣብዘርቬሽን፣ ንዓና ብምርኣይ፣ ንዓና ብምስትብሃል፣ ራይት? ንዓና ብምርኣይ ዝመሃርዎ ብጣዕሚ ተኣሽሙ እዩ። ሶ ኣነ ንስኹምን እንድሕር ኣብ ቲቪ ኣለና፣ ኩሉ ግዜ በዚ ጥው ኢሎም ናብ ቲቪ፣ ኣብ ስክሪን ኣለና፣ ኣብ ኮምፒውተር ማለት ኣብ ቴሌፎን፣ በዚ ጥው ኢሎም ንዓና ኣብ ኮምፒውተር እንድሕር ይርእዩና ኣለዉ። በዚ ጥው ኢልና እንድሕር ተኣሽሙ ይርእዩና ኣለዉ። ኩሉና ከዓ ከምኣ ኢና፣ ራይት? I don't think ኣብ ገዝኡ ተኣሽሙ ዘይብሉ የለን ኣብዚ። እንድሕር ንዓኣ ይርእዩና ኣለዉ፣ guess what? እሳ እዮም ዝርእዩ ዘለዉ። Remember, monkey see, monkey do. ህበይሲ ዝረኣየቶ እያ ትገብር፣ ራይት? ቆልዑት ከዓ ከምኡ እዮም። ኣብዚ እንታይ ይብሉ? Monkey see, monkey do ይብሉ፣ ራይት? ራይት? ሶ ከምኡ ከዓኒ ኣብዚ ከዓኒ እታ ዝረኣይዋ እዮም ዝገብሩ። ከምዚ ንብለኩም፣ ስፔሻል ደቅና ከምቲ ዝብለኩም፣ ጸሊምን ጻዕዳን ጥራሕ እዩ፣ ኣብ መንጎ የለን። እታ ዝረኣይዋ እዮም ዝገብሩ። The same thing ከምዚ ኩሉ ግዜ ድብሉ፣ እንድሕር ክንወቅዕ ሪኦምና፣ እሶም ከዓ ከይዶም ከዓ ኣብታ ትምህርቲ ከዓኒ ይወቅዑ። ሶ እንታይ ይኾኑ ኣለዉ? ኣብዚ ሕጂ ኩሉ ግዜ ምስ ወለዲ ክሰርሕ ከሎ ከዓ እንታይ ይብሎም? ወደይ ወቂዑ፣ ወደይ ቲቪ እንዳፈተወ፣ ወደይ ኮምፒውተር እንዳበለ ገለ ይብሉኒ። እስኻትኩም መጀመርያ ድሓቶም፣ እስኻትኩም ትተሃራረሙ ዶ ይብሎም። መጀመርያ ናይ ቲቪ ከዓኒ እስኻትኩም ቲቪ ብዙሕ ትርኢ ዲኹም ወይ እስኻትኩም ኣብ ኮምፒተር ኣብ ሰልፎን ይርኢኹም ኣለዉ ደ? እንድሕር ይርኡ ኾን እዮም ንወለዲ፣ ደን እዚ ቆልዓ እዚ ንፉዕ ተማሃራይ ተባሂሉ ብልጫ ክወሃብ እዩ ዝግብኦ። ንፉዕ ተማሃራይ ተባሂሉ ብልጫ ክወሃብ እዩ ዝግብኦ እዚ ቆልዓ እዚ። ስለምንታይ? እታ ዝረኣያ እዩ ዝቐድሓ ደሎ። እታ ዝረኣያ እዩ ዝቐድሓ ደሎ። Right? Because እንድሕር እቲ ተኣሽሙ ንሃርሞም ገለመለታት ኢልና ምሽ ነብሎም። Oh, thank you. ሰመረ, thank you. Wow, you are ahead. Okay. You know, እታ ዝረኣይዋ ዝገብሩ። ተረዲእና? So ቆልዓ እንድሕር ከምዚ ገይሩ፣ especially ነቶም ንብለኩም፣ ነቶም ቆልዑት ከማና ማለት እዩ፣ እቶም ኣውቲዝም ዘለዎም ይዛረበኩም እየ። እሳቶም ጸሊምን ጻዕዳን እዮም ድፈልጡ፣ ካልእ ኣይፈልጡን እዮም መንጎ። እንድሕር ክትሃርም ሪኦምኻ፣ ነቲ ቆልዓ ነቲ ሓደ ጃው ክብሉ ክሃርምዎ እዮም። ጽንሕ ኢሎም ከዓ ንዓኻ ክሃርሙኻ እዮም። Because ከምኡ እዮም ድብሉ። ይቐድሑ እዮም። ሎማዓንቲ ሕጂ ምስ ሓንቲ ደ ንመሃሮ፣ ንዛረቦ ነበርና። ኣብ ትምህርቲ ካልእ ቆልዓ ሕማቕ ዝገብር ነበረ ወይ ካልእ ጠባይ ዝገብሮ ነበረ። እቲ ቆልዓ ማለት እዩ ቀዲሕዎ መፅዩ። ጓልና ከዓ ከምኡ ትገብር እያ ኩሉ ግዜ። So we know እታ ድረኣይዋ እሳ እዮም ዝገብሩ። So we have to be careful እንታይ ንገብር ኣለና። That's why ኩሉ ግዜ እንታይ ይብለኩም፣ ይትንክ ስቕ ኢለ ጽልኢ እንድሕር ንገብር ኣለና፣ guess what? ጽልኢ ኢና ንምህሮም ዘለና ንደቅና። ይትን ካብ ዝመፀ ጽልኢ ክዛረብን ገለመለን፣ oh no። ድዘራእኻዮ ኢኻ ትዓጽድ። ጽባሕ ንጎ ከዓ ደቀይ እሳ እየን ዝሪኣ። Right? ጽባሕ ንጎ ከዓ ደቅና እሳ እዮም ዝርእዩ። ብዙሓት ኣብዚ ወለዲ ከምዚ፣ I don't know፣ ገሌና ኣይርድኣናን እዩ ግዲ ኮይኑ ቴክኖሎጂ ኣብዚ ድርቢ፣ ድርቢ፣ ድርቢ ነብል። We have to ንጽባሕ ንጎ ክንብል ኣለና። Talk about technology ንዓና እውን ኣቢልና እኳ ኣይደሎ። ንጽባሕ ንጎሲ ደቀይ እዚ ክርእይዎ እዮም። ንሕጂ ጥራሕ ኣይንብል። ግዜ እኳ እንዳተቐየረ እዩ ድኸይድ፣ right? እዚ ንጽሕፎ ዘለና ኩሉ ከም ታሪክ ኮይኑ ደቅና ክርእይዎ እዮም። እዚ I think ዘይንፈልጦ ኣሎ እዚ ሰባት ይገርመኒ ኣነ። እዚ ዝጽሕፍዎ ሲ ይብል ሲ፣ ዋ፣ ደቀይ ክርእይዎ እዮም ኢሎም ሲ ይሓስቡ ዶ ይፈልጥዎ ድዮም ደለዉ ይብል እየ። ኩሉ ግዜ ኣነ እንታይ ይብል፣ ቅድሚ ናይ ሰብን ገለን ምባለይ፣ ዋኡ ደቀይ ነዚ እሪኦ ነኦ ሲ እንታይ ክብላን እየን? We need to be፣ ንሕና ሲ ጽቡቕ ኤግዛምፕል ክንከውን ኣለና፣ ጽቡቕ ኣርኣያ ክንከውን ኣለና ንደቅና። ንዓኣቶም እዚ ግበሩ፣ እዚ ግበሩ፣ እዚ ግበሩ፣ እዚ ግበሩ እንዳበልና ሲ ንሕና ንባዕልና፣ ኣብታ ኣሽሙ እንድሕር ውዒልና፣ by the way፣ ኣነ ብዝመፀ ፐርፌክት እየ ኣይኮንኩን ንብል ኣለኹ። ንባዕለይ እውን ኣነ ኣብታ ኣሽሙ እየ እትየ። That's why we're saying እቲ ቴክኖሎጂ፣ እቲ ፌስቡክ፣ እቲ ገለ ከምኡ ገይሮም እዮም ሰሪሖሞ። እዚ ንሓንጎልና ከም ደብል ገይሮም እዮም ሰሪሖሞ። That's why ኣብ ፌስቡክ ከምዚ ንብል፣ ከምዚ፣ ዋ፣ ሕጂ ክወፅእ ገለ ኢልካ ከምዚ፣ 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 ከምዚ። You have to ክንመሃር ኣለና ከመይ ጌርና ነዚ ክንብድሆ። ኣነ ንባዕለይ ከምኡ ሕጂ እንታይ ይገብር? Oh my God፣ ኣብዚ ኣትየ። Okay። You have to ተኣሽሙ ከተብል ኣለካ። The same thing፣ እቶም ቆልዑና እሲኦም ድርኢ ደለዉ። እሳ እዮም ድርኢ ደለዉ። እሞ ንሕና ዓበይቲ ኮይና እንድሕር ክንገብሮ ደይ ንኽእል ኮይና፣ ነቶም ቆልዑ ኸ ከመይ ሃርድ ምዃኑ፣ ከመይ ብጣዕሚ ኣጸጋሚ ምዃኑ ክንርድኣሎም ኣለና። Hi, please, don't call me። ሕጂ ኣይትደውልለይ። ኣብ መንጎ ደው ኢላ ጸኒሓ፣ sorry፣ ሰብ ደዊልለይ። Please, ኣይትደውልለይ። So እንታይ ክብል ኢለ፣ ኩሉ ብተመክሮ፣ ኩሉ ብምትዕዛብ እዮም ድምሃርዎ ማለት እዩ። So ክንጥንቀቕ ኣለና ኩሉ ግዜ። ኣብዚ መፀ ኩሉ ግዜ ደቅና፣ ደቅና ድብል ኣለኹ because I know ንባዕለይ ተኣሽሙ። ኩሉ ግዜ ደቀይ እንታይ ክመሃራ እየን? ካብዚ ኣነ ዝብሎ ዘለኹ ሲ ደቀይ እንታይ ክመሃራ እየን? ኣብዚ መፀ ንሰብ ፀሪፈን ገለን ሲ ፅባሕ ንግሆ ደቀይ እንታይ እየን ክመሃራ? ኣብዚ ሕጂ ግዜ ቴክኖሎጂ I don't think ንባዕልና ተረዲእና ኣሎ እዩ። All you have to do is Google stuff። ኩሉ ነገር ዝበልካዮ ብድሕሪ ሽምካ ክመፅእ እዩ። I don't think ንርዳእና እዩ እዚ by the way። So we have to እዚታት ክንመሃር ኣለና ንባዕልና። ቴክኖሎጂ ፅቡቅ ክኸውን ይኽእል እዩ ንኩልና። ከምዚ ጌርና ንምሃር ንጥቀመሉ። ዋላ ምስ ደቅና እውን ንኣብነት ሕጂ ዝበለፀ ተኣሽሙ፣ ንኣብነት ንዝበለፀ ተኣሽሙ ዋላ ቴክኖሎጂ ተኣሽሙ ማለት እንታይ እዩ? ሕጂ፣ ኣይ፣ ገለ ከም ትድውል ኣለኹም፣ ፕሊዝ፣ ሕጂ ትደውለይ። ኣብ መንጎ ደው ይብል ኣሎ። እንታይ እዩ ዝበለፀ? ሕጂ፣ ፎቶግራፊ ምውሳድ ሕጂ ፅቡቅ ነገር እዩ። ስለምንታይ? ፎቶግራፊ ክትወስድ ከለኻ፣ I'm not talking about selfie, by the way. ሰልፊ ኣይኮንኩን ዝብል ኣለኹ፣ ከምዚ እንዳበልና ናይ ሰልፊ ጀነሬሽን ኢና ኮይንና ዘለና፣ ምሽ? Like this. No, ፎቶግራፊ ማለት ተኣሽሙ ክትወስድ ከለኻ፣ ስእሊ ክትወስድ ከለኻ ከተተኩር ኣለካ፣ right? ከተተኩር ኣለካ። ንሓደ ነገር፣ ኔቸር ነገር ወይ ንዝኾነ ሰብ ክትወስዶ ከለኻ ከተተኩር ኣለካ፣ right? ተብሎ ማለት እዩ፣ ተተኩር ኣለካ። ንዝሓደ ነገር ከተብሎ ኣለካ፣ በየናይ ኣንግል፣ እቲ ናትካ ብኸመይ ከም ትሪኦ ኢኻ ተብሎ ዘለኻ ማለት እዩ። So ኩሉ ግዜ actually ቴክኖሎጂ ኩሉ ግዜ፣ እዚ ስእሊ ምውሳድ ኩሉ ግዜ ጽቡቕ እዩ actually። ዋላ ሕጂ ነቶም ደቅና፣ ነቶም ተኣሽሙ ደብሉ፣ ቴክ እዚ ስእሊ ውሰዱ ክትብሎም ትኽእል። በቲ ናቶም ዓይኒ ክትሪኦ ትኽእል ኢኻ ማለት እዩ። That's why ሰኣላይ ኩሉ ግዜ ኣነን ካልእ ሰብን ብዝተፈላለየ ነገር ክወስዳ ይኽእል እዩ። ንሓንቲ ተኣሽሙ፣ ቀላሚጦስ ድያ ዋላ ዝኾነ ነገር ማለት እዩ ንወስዳ ዘለና፣ ዋላ ሰብ ድዩ ብዝተፈላለየ ኣንግል ማለት እዩ። Alright? እዚ ሕጂ ዋላ ንካልእ ነገራት ዘለዎም ማለት እዩ ክሕግዞም ኢልና ንብሎ ማለት እዩ። ኩሉ ግዜ ንብሎም ናይ ስእሊ ክወስዱ ይኽእሉ እዮም ገለ ንብሎ ማለት እዩ። So ዝተፈላለየ ኣሎ። ፖዚቲቭ ሳይድ ኣለዎ፣ ብዙሕ ነገር ኣለዎ፣ ጽቡቕ ነገር ቴክኖሎጂ ብጣዕሚ። I mean፣ ኣብዚ ዓለም እዚኣ እዚ ሲ ቴክኖሎጂ እኮ ሕጂ ሲ ኢማጂን ሕጂ ሲ ቀደም ወጻኢ ከይዶም ንፈልጦም ሲ ክንደይ ክንደይ ዓመታት ድዩ ዋላ ክንደይ ኣይንፈልጥ ኢና፣ ኣበይ ኣለዉ፣ ከመይ እዮም፣ ገለ መለ ኣይንፈልጥ ኢና ነርና። ደብዳቤ መጽያትካ ካብ ወጻኢ፣ ኦ ማይ ጋድ፣ ድሕሪ ዓመታት ገለ ማለት ተኣሽሙ እዩ። ሰብ ክመጽእ ከሎ ናብ ዓድና ገለ። ሎሚ ግን ኢማጂን፣ because of technology ስለ ዝኾነ፣ እቲ ጽቡቕ ናይ ቴክኖሎጂ ኣብ ዓድና ኮንኩም ገለኹም ትርእዩኒ ኣለኹም፣ ኣብ እስራኤል ኮንኩም፣ ኣብዚ ኮንኩም፣ this is ሓድሽ ነገር፣ ናይ ቴክኖሎጂ ጽቡቕ ነገር ማለት እዩ። ንጽቡቕ እንድሕር ተጠቂምናሉ፣ ንጽቡቕ እንድሕር ተጠቂምናሉ፣ ብጣዕሚ ሕጂ ብጣዕሚ ናይ ዝንግሆ ዝተራኸብናዮ ኣብዚ እንድሕር ኣለኹም ኣሕዋተይ፣ ብጣዕሚ ናይዚ ኣውቲዝም ንምህሮ ዘለና፣ ነሰልጡ ዘለና ነቶም ስድራ ቤት ማለት እዩ። We had a lot of people፣ ካብ እስራኤል ነርና፣ ካብ US ነርና፣ ካብ ኩሉ፣ ካብ ሆላንድ ነርና፣ ካብ ኖርወይ ነርና፣ ኣብ ዘለኹም ካብ ስዊዘርላንድ ነርና፣ ካብ ኩሉ እዚኣቶም ማለት እዩ። ቴክኖሎጂ ስለ ዝኾነ እዩ ከምዚ ገይሩ ኣቢልና ደሎ፣ ኣምጺና ደሎ። Right? So ንጽቡቕ ነገር ክትብለሉ ትኽእል ኢኻ። ጥራሕ ነቶም ደቅና ኸዓ ከምኡ ቁሩብ ጌርና 15፣ 25 ደቂቕ ድምህሮም ነገር፣ ድምህሮም ነገር። ንሕና ሕጂ እንታይ ንገብር? ኣብቲ ንግሆ ምሳኹም ገይረ እየ። So እንታይ ክንገብር ኣለና? ሕጂ እንድሕር ኩሉ ወሲድኩምሎም ኣብ ገዛኹም ሓዊ ክባርዓኩም እዩ። I know that። ማለት ኣብ ቲቪን ገለ እንድሕር ይርእዩ ነይሮም፣ ብሓንሳብ እንድሕር ኩሉ ወሲድኩምሎም፣ ኢማጂን ንስኻትኩም ንኹሉ ብሓንሳብ ውሰድዎ። እታ ቴሌፎንኩም ውስድ ኣብልዋ እሞኒ፣ ንሰሙን ግደፍዋ እስከ፣ ንሰሙን ግደፍዋ። እታ ፌስቡክ ዋላ ከይኣተኹም፣ ፌስቡክ ከይኣተኹም ሰሙን ግበሩ። ይውናው ኩልና ከምኣ ክንገብር ብጣዕሚ ኣጸጋሚ እዩ፣ right? Right? ሰሙን እስከ ንግበር ፌስቡክ ገዲፍና። ብጣዕሚ ከምዚ ኣዲክትድ ተኣሽሞ ናብኡ ኺድ ይድመፀካ። እንታይ ረሲዐ፣ እንታይ ተኣሽሞ? ቢካዝ ብናትና፣ እቲ ናትና ላይፍ ሲ ከምኡ ይኾን እዩ። We're Facebook generation ኢና ኮይና ዘለና። ብጣዕሚ እዚ፣ right? Which is ብዙሕ ምስቶም ወለዲ ናይ ቅድምን ናይ ሕጅን ብዙሕ ተኣሽሙ ደብለና፣ right? እቲ ጋፕ ደብለና ማለት እዩ። ንምንታይ ፌስቡክ ጀነሬሽን ኣለና፣ ገሊኦም ከኣ ተኣሽሙ ደብል፣ ኢቭን ገሊኦም ዋላ እቶም በዓል ኣዴና፣ በዓል ኣባሓጎና፣ ገለመለ ኩሎም ይኣትዉ ኣለዉ ማለት እዩ። ኩሉ ነብል ኣለና ማለት እዩ። So እቲ ጽቡቕ ክንፈልጦ ኣለና። ከምዚ ካልቸርና ማለት እዩ። ካልቸርና ጽቡቕ ኣለዎ፣ ገሊኡ ናይ ኣሜሪካ ንወስድ እቲ ጽቡቕ ዝበለ፣ እቲ ዘይጠቕመና ከኣ ነብሎ ማለት እዩ። ከምኡ ከኣ ቴክኖሎጂ ከኣኒ ጽቡቕ ነገር ኣለዎ፣ ሕማቕ ነገር ከኣ ኣለዎ። Right? ጽቡቕ ነገር ኣለዎ፣ ሕማቕ ነገር ከኣ ኣለዎ። ኣሊና ቢልና ግን ኣየናይ ጽቡቕ፣ ኣየናይ ዘይጽቡቕን ክንፈልጦ ኣለና። Alright? So ከይድኩም ሕጂ፣ ፕሊዝ፣ ከይድኩም ንኹሉ ነገር ከይተብልዎም፣ ከይተብልዎም፣ ከይተሕድግሎም። ስለምንታይ? ዝኾነ ነገር፣ ዝኾነ ዕላማ ክትገብር ኣለካ። You have to do plan ክትገብር ኣለካ። ስቕ ኢልኩም እንድሕር ወሲድኩምሎም፣ cold turkey ይብልዎ፣ እንድሕር ወሲድኩምሎም፣ እዞም ኩሎም ቆልዑት ተኣሽሙ ክኾኑ እዮም። You know, detox ክትገብር ከለኻ withdraw ኣሎ። ብድሕሪኡ ዝመጽእ ተኣሽሙታት ኣሎ። So ንዕኡ ክንብል ኣለና። ዝኾነት ነገር እንድሕር ክትወስድሎም ኮንኩም፣ ንዕኡ ዝትክእ ክህልወኩም ኣለዎ። ዝኾነት ነገር እንድሕር ክትወስድሎም ኮንኩም፣ ቲቪ ጥራሕ ደይኮነ፣ ስክሪን ጥራሕ ታይም ደይኮነ፣ ኦኬ? እንድሕር ክትወስዱ ኮንኩም፣ እንድሕር ክትጉድሉ ኮንኩም፣ ክትውስኹ ከዓ ኣለኩም። ንዓኣ ሳብስቲቱት ክትገብርዋ ኣለኩም። ኦኬ? ሶ እንታይ ማለት እያ? ቲቪ እንድሕር ወሲድናሎም ስታ ክገብሩ እዮም ማለት እዩ። ቦርድ ክኾኑ እዮም፣ ዋላ ሓንቲ ካልእ ድኸውን ኮይኑ ኣይስምዖም እዩ። ቀጨውጨው ክብሉ እዮም። ከምታ ንዓና ማለት እዩ፣ ከምታ ነብስና ነብላ። ራይት? ሶ ሕጂ እንታይ ክንገብር ኣለና? እንድሕር እቲ ቲቪ ወሲድናዮም ንዓኣቶም ዝምህሮም ክንብል ኣለና። ንኣብነት ንሕና ንገብሮ ሎማዓንቲ ደበልኮ ዲፍረንት ዝተፈላለየ ነገራት ኣሎ። ፓዘል ድዩ? ዝተፈላለየ ቦርድ ጌም ድዩ? ስእልታት ገለመለ ዘለዎ ተቐምጥዎ ማለት እዩ። ዝተፈላለየ ኣብ ወፃኢ እንድሕር ኣለኹም ትፈልጥዎ ኢኹም ኦረዲ። እዚ መብዛሕትኡ ግዜ ባይ ዘ ወይ ኣሎ ካብቲ ገዛ ከዓኒ፣ ግን ኣይፃወትሉን እዮም። ራይት? ካብቲ ቲቪ ቀስ ጌርኩም እንድሕር ኣቢልኩም ግን ኣይ ጋረንቲ ዩ ክፃወትሉ እዮም። ኤግዛክትሊ፣ መተካእታ። ታንክ ዩ። መተካእታ ሳብስቲቱት ኩሉ ግዜ ክህልወና ኣለዎ። ራይት? ኩሉ ግዜ ክህልወና ኣለዎ። ብዘይ ብኡ እንድሕር ኮይኑ we're gonna go back ናብቲ ዝነበርናዮ ክንምለስ ኢና። ኦራይት? ዋላ ስእሊ ድዩ? ኣነ ሕጂ ሓደ ሓደ ግዜ የርእየኩም እየ ኣብቲ ተኣሽሙሽ ምስተን ቆልዑ ፔይንት ንገብር። ባይ ዘ ወይ ኤክስፐንሲቭ ኣይኮነን። ኦኬ? ኤክስፐንሲቭ ኣይኮነን። You don't have to do እዚ ተኣሽሙ፣ እዚ ብዙሕ ገንዘብ ገለ ክተብሉ፣ ናይ ብዙሕ ገንዘብ ደጥፋእካ ኣይኮነን። ራይት? ባዕልኻ ክትሰርሖ ትኽእል ኣሎ። መሊኡ ኣብዚ ባዕልና ንሰርሖ ኣሎ። ባዕልኻ ትሰርሖ ከማን ጽቡቕ፣ ቢካዝ ምስኣቶም ግዜ ስለ ተጥፍእ ዘለኻ። ምስኦም ግዜ ኢኻ ተብል ዘለኻ። ራይት? ሰብ ምስቶም ቆልዑ ክትከውን ከለኻ ፋሚሊ ታይም ክህልወካ ኣለዎ። መጀመርያ ንኣብነት ቆልዓ ካብ ትምህርቲ ምጽእ ኢሉ እንድሕር ኣብ ቲቪ ይኣቱ ኣሎ፣ ጸገም ኣሎ ማለት እዩ። እቲ ቀይሕ መስመር ዲና ንብሎ ብትግርኛ፣ እቲ ቀይሕ መስመር ቢፕ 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 የብል ኣሎ ማለት እዩ። ካብ ቲቪ ምጽእ፣ ካብ ትምህርቲ ምጽእ ኢሉ እንድሕር ናብ ተኣሽሙ ምርኣይ እንድሕር ይኣቱ ኣሎ ወይ ናብ ዝተኣሽሙ ጸገም ኣሎ ማለት እዩ። ከምኡ እውን ክበልዕ ከሎ ኣብቲ ተኣሽሙ እንድሕር ኣሎ፣ ባይ ዘ ወይ ብዙሓት ድሪኦ እዚ ተኣሽሙ እዩ። እንድሕር ከምዚ ገይሩ እዩ ድበልዕ ደሎ፣ ማይንድለስ ኢቲንግ፣ ሪመምበር ማይንድለስ ኢቲንግ ዋላ ንሕና ንገብሮ እዩ ባይ ዘ ወይ። እንድሕር ከምኡ ኣሎ ጸገም ኣሎ ማለት እዩ። ጸገም ኣሎ። This is not natural ኣይኮነን እዚ። ኦኬ? ናቹራል ኣይኮነን እዚ ማለት እዩ። ብጣዕሚ እዚ it's gonna be hard ከነብሎም፣ ግን ከም ዝበልክዎ we have to ተኣሽሙ ክነብል ኣለና። Somebody is፣ እቲ ናይ ኦቲዝም ግሩፕ ባኒ ኣብዚ ፖስት ግበሩ፣ ከምኡ ይብል ኣሎ ሓደ ሰብ። ዘቢብ፣ can you do that please for me? ኣብኡ ግበርዮ። ዳዊት፣ I think እትውኒ ይብለኒ ኣሎ። ፕሊስ ኣብኡ ግበሩሉ እሞኒ ኣብኡ ጸቒጥኩም ጆይን ክትብሉ ኣለኩም። ባይ ዘ ወይ ኣብኡ ዝኾነ ነገር ምስ ደቅና ንገብሮ ኩሉ ነእቱ ኢና። ኦቲዝም ዘለዎም ቆልዑ እንድሕር ኣለውኹም፣ I would ኣብኡ እተው ይብለኩም። ቀዳም ቀዳም ንገብሮ እውን ኣሎ፣ መደብ ንገብሮ ኣለና ሰዓት 10 ናይ ንግሆ። So that's why ብዙሕ ተኣሽም ከብል ብዙሓት ስድራ ቤት እዮም ዝመፁ ዘለዉ፣ which is ብጣዕሚ የመስግነኩም ኣብ ደቅኹም ተኣሽም ምግባርኩም ማለት እዩ። ከም ዝበልክዎ ዝተፈላለየ ነገር ክንገብር ኣለና። ምስኣቶም ዝተፈላለየ ምንባብ መፅሓፍቲ፣ ላይብረሪ ንወስዶም። We could take them። ዋላ ከምዚ ሕጂ ቁሪ ኮይኑ ገለ ላይብረሪ ክንወስዶም ንኽእል ኢና። That's what we do ንሕና። ላይብረሪ፣ ፓርክ ክንወስዶም ንኽእል ኢና። ምስኣቶም ተኣሽሙ ኣብ መሬት፣ ኩሉ ግዜ ኣብ መሬት፣ ፕሊዝ፣ ኣብ መሬት። ስለምንታይ ቆልዑት ኣብ መሬት ተኣሽሙ ኮይና ክንብል ኣለና? ፍሎር ታይም፣ ፍሎር ታይም ንብላ ንሕና ኣብዚ። ፍሎር ታይም። ኣብ መሬት ኮይና ኣብቲ ናቶም ደረጃ ወሪድና፣ ኦኬ፣ ኣብኡ ወሪድና ኢና ምስአን ንፃወት። ተደልየን የንብባ ድየን ነንብብ ዲና ምስአን? ተደሊና ፓዘል ዲና ንፃወት? ፓዘል፣ ግሬሲ ላቭስ፣ ርኢኹም ኣለኹም ገሌኹም ፓዘል ትፈቱ እያ። ዝተፈላለየ ዓይነት ኣሎ። ገንዘብና ናብቲ ኣሽሙ ካብ ደብል፣ ላይክ ርኢኹም ኣብ ቀዳማይ ሻርክ ባይት እናበልና፣ ኦፐሬሽንስ ዝበሃል ኣሎ፣ which is ብጣዕሚ ፅቡቕ by the way፣ ንኸተውፅኦ ገለ ዝተፈላለየ ዓይነት ኣሎ። ፊድ ዘ ፒግ ኣይረኣኹኹም ከማን እንዳለኹም ንሱ ከርእየኩም እየ። ዝተፈላለየ ዓይነት ኣሎ። ብሓደ ኮንካ፣ ብስድራ ኮንካ ክትብሎ ትኽእል ማለት እዩ። እዚ እንታይ ይገብር ኣሎ? ነቲ ኢዶምን ነቲ ተኣሽሞን የብሎም ኣሎ። ምሳኻ እውን የቕርቦም ኣሎ ማለት እዩ። እቲ መቐረት ናይ ወለዲ ከዓኒ ይብል ኣሎ ማለት እዩ። ኣብቲ ቦትኡ ኣሎ ማለት እዩ። ራይት? ካብዚ ኸ እንታይ ትብሎም ኢኻ? ኣጆኻ፣ ኣጆኻ። መብዛሕትኡ ግዜ እንታይ ንብሎም? ተጋግዮም ኢልና ኢና። ኣታ ከምዚ፣ ከምዚ፣ ከምዚ ክንብሎም ንውዕል ምሽኩናት፣ ራይት? ነሰንብዶም ንውዕል። ከምዚ ክንገብር ከለና ግን ምስኣቶም ኮይና፣ "ጉድ ጆብ፣ ጽቡቕ ጌርካ፣ መልሽካ ፈትን።" ራይት? ከምዚ ስለ ንብሎም ብጣዕሚ ናቹራሊ ከዓኒ እንዳተበሉ፣ እንዳተመሓየሹ፣ ካብቲ ቲቪ እንዳለገሱ፣ ነቲ ናይ ፍቕሪ ናይ ወላዲ ከብልዎ እዮም። ናብኡ ክመፁ እዮም። ኣይ ጋራንቲ ዩ ከም ዝመፁ፣ ቢካዝ ከምኡ ስለ ነብል ማለት እዩ። ኣሰፊሕካ ካብ መሬት ኮፍ ምባል፣ there you go። ኣብ መሬት ወሪድና ኣሳፊሕካ ድዩ ዋላ ኣቢልካ ድዩ፣ we say criss cross apple sauce ንብል ማለት፣ እግርና ኣቢልና ብድኾነ ኣብ መሬት ኮፍ ኢልካ ተኣሽሙ ተብል። ሕቖኻ እንድሕር whatever you have to do፣ ዋላ ተኣሽሙ ጌርካ ድዩ፣ ብተኣሽሙ እዚ ፔሎ ጌርካ ድዩ፣ ንጠዓመካ ጥራሕ ኣብ መሬት ኮፍ ኢልና ንዛረብ፣ ምስኣቶም ነብል። ራይት? እዚ ባይ ዘ ወይ እንዳጠፈ እዩ ድኸይድ ዘሎ። ቢካዝ እቲ ናብራ ኣሎ፣ እቲ ናብራ ገለ መለ ኣሎ እንዶ፣ ካልኦት ቆልዑት ከ ኣለውና። ኣብ ዓድናስ ዋላቶም ካልኦት ቆልዑት ከማን ይወፁ ነይሮም ምስቲኦም ከተብል ከለኻ። So I know እቲ ጸገም። ከማኹም እዮም ከ ኣነ ኸዓ፣ by the way. I'm like you. ክልተ ቆልዑት ኣለዋኒ፣ ስራሕ ኣለኒ። You know፣ በዓልቲ ሓዳር እየ፣ ከማኹም እየ ኸዓ ኣነ። That's ናብራይ ከምታ ናትኩም እያ ማለት እዩ። So that's why ይብል ኣለኹ፣ ሲ ከምዚ ጌርና ግን ነቶም ቆልዑት ክንሕግዞም ኣለና። ክንድንግጸሎም ኣለና። እቲ ንሕና ደዓበናያስ ኣለና ዲ ሃለወና ነይሩ፣ ግን at least ተኣሽሙ ነይርና። Yes, it's ሓደ ሰብ ሓቲትልና ኣሎ። Yes, it is. Free እዩ። ኣብኡ እተው፣ ሕተቱ፣ ኣብኡ ቪድዮ ንገብረልኩም ኢና። ናይ ግሬስ እንታይ ንገብር ኣለና፣ እንታይ ምዕባለ ገለ ተኣሽሙ ክህልወና ከሎ፣ ኣውቲዝም ድሕር ኣለኩም፣ ፕሊስ ኣብኡ ብሉ። ናይ ኣውቲዝም ዘለዎም ጥራሕ እዩ። ፕሊስ ነቲ ምልክታት ኣውቲዝም ዘለዎ ንዕኡ ሼር ግበርዎ፣ ነዚ እውን ሼር ግበርዎ። ብዙሕ ሰብ እዩ ሓገዝ ዝሓትት ዘሎ። ብዙሕ ሰብ እዩ ተሃሲ ዘሎ። ከምዚ ድብሎ ዘለኹ ብዙሕ ሰብ ሓበሻ ተሃሲ ኣሎ። ሓበሻ ድብል ዘለኹ ስለምንታይ? ንሓበሻ ስለ ዝዛረብ ዘለኹ ሕጂ እየ። Of course ኣብ ኩሉ እዩ ዘሎ። ግን ሒዝዎ ጸኒሑ ብዘይ ምፍላጥ ክንደይ ዋላ ዓመታት ዝገበሩ ሓገዝ ዘይረኸቡ ኣብ ትምህርቲ ሓገዝ ይረኽቡ ኣለዉ ተባሂሉ ማለት እዩ። ሕጂ ስምዑኒ፣ every day ድብሎ እዩ እዚ ነቶም ካልኦት። ኣብ ትምህርቲ ዋላ ሓገዝ ይርከቡ ደቅና፣ ዋላ ናይ ADHD ድዩ፣ ዋላ ናይ ኣውቲዝም ድዩ፣ ዋላ ናይ ዝዲ፣ ናይ ዝኾነ ሓገዝ ኣብ ትምህርቲ ዝረኽቦ፣ ዋላ ኣሽሓት ከፊልኩም፣ ዋላ ABA ኣቢልኩም ድዩ፣ ዋላ ብሬን ባላንስ ኣሽሓት ከፊልና ድዩ፣ እሳ 20% ጥርሓ፣ 20% ጥርሓ፣ 80% ካባኹም እያ። 80% ካባይን ካባኹምን እያ። ንግሬስ 80% ንሕና ስለ ዝሰራሕናላ ትምዕብል ዘላ፣ ትወፅእ ዘላ ካብኡ። ኣሽሓት ዋላ ከፊልና ብሬን ባላንስ ድዩ እዝን እዝን ተበልናዮ፣ 80% እቲ ወላዲ ክሰርሕ ኣለዎ። ኣነ ብፕሮፌሽናል ኮይነን ብወላዲት ኮይነን እየ ዝነግረኩም ዘለኹ። That's how I know. I know ቆልዓ ክምዕብል ድዩ ኣይምዕብልን ድዩ ብኸምኡ ኢና ንፈልጦ ንሕና ፕሮፌሽናላት። ኣብ ገዛ ናይ ስድራ ቤት ከይደ ክረኽቦም ከለኹ ቅድሚ ናይ ግሬስ እዚ ማለት እዩ፣ እቲ ቆልዓ ክምዕብል ድዩ ክመሓየሽ ድዩ ኣይመሓየሽን ብኸመይ ይፈልጦ? እቶም ወለዲ ንዓይ ጥራሕ እንድሕር ይጽበዩ ኣለዉ ሰሙን ሰሙን ዋላ ሓንቲ ከይገበሩ፣ kind of like ዕርዮ፣ እዚ ወድና ተሰይሩ ኣሎ ዕርዮ፣ ገለ ሽግር ኣለዎ ዕርዮ እንድሕር ኢሎምኒ፣ I know ምዕባለ ብዙሕ ኣይረኣኒ። ዋላ ኣነ ክንደይ ጽዒረን ገለ እቲ ፕሮፌሽናል። ስለምንታይ? እቲ ናተይ ጽዕረት ናይቲ ፕሮፌሽናል ናይቲ ትምህርቲ ተኣሽሙ 20% ጥራሕ። 80% ናይቲ ወላዲ እዩ። ስምዑኒ እዚኣ፣ 80% ናትኩም እዩ። It doesn't matter ጽቡቕ ትምህርቲ ድዩ፣ ሓገዝ ሂብዎም ድዩ፣ ገለ መለ። 80% ናትኩም እያ። ብመግቢ ድዩ፣ ብኤክሰርሳይዝ ድዩ፣ ብኻልእ ናይ ጠባይ ተኣሽም ምባል ድዩ፣ 80% ናትኩም እያ። እዞም ኣሕዋተይ፣ እቲ ቆልዓ እንድሕር ተዓዊቱ ናትኩም እያ። ተረዲእኩም? ሓላፍነት እዚ ናትና እዩ ማለት እዩ። ኦኬ፣ ያ ብዙሕ ኣሎ፣ ስክሪን ታይም፣ ናይ ፓረንት ኮንትሮል ኣሎ። ብዙሕ እዚ ክንምህሮ ኣለና። ባይ ዘ ወይ ብዙሓት I know ደይ ንፈልጦ ወለዲ ኣለና ማለት እዩ። እቲ ናይ ኤጅ፣ ናይ ቴክኖሎጂ ዕድመ ከዓኒ ጋፕ ኣለና፣ እንደ ሃጓፍ ኣለና ማለት እዩ። ግን እዚኣ ክንፈልጥ ኣለና ፕሊዝ። ሓደራ ነቶም ቆልዑት ትሕቲ 2 ዝኾኑ ቲቪ ገለመለ ኣይንርእዮም፣ ጽቡቕ ኣይኮነን ንዓኦም። ነቶም ካብ 2 ንላዕሊ ዝኾኑ እውን ካብ 15 ስጋዕ 25 ደቂቕ ኣብ መዓልቲ። እዚ እውን ስቕ ኢልካ ቶም ኤንድ ጀሪ ደይኮነ፣ እንዳቐጥቀጦ ገለ ተኣሽሙ ዘይኮነ፣ ንዓኣቶም ናቶም ንምዕባለ ድሕግዝ ኣሎ መሊኡ ፕሮግራም፣ ንዕኡ ከነብሎም ንኽእል ኢና፣ ከነርእዮም ንኽእል ኢና። So እዚ ንምንታይ ቆልዓ ከም ድገበርካዮ ድኸውን ኣብ መወዳእታ? ከመይ ጌርካ ካብ ቲቪ ንሕድጎም? I just told you፣ ነጊረካ እኮ ኣብቲ ሰዓት ሽሙ ክንዛረብ ኢና ከዓኒ። ሞባይል ቴሌፎን it's the same thing። ቴክኖሎጂ ክብል ከለኹ ነጊረኩም ካ ስክሪን ታይም ክብል ከለኹ ቴክኖሎጂ ክንብል ከለና ሞባይል ቴሌፎን doesn't matter። ኣብ ዩቱብ፣ I know about YouTube፣ ደቅና ከምኡ እዮም ዝገብሩ። ኣብ ዩቱብ ከምዚ ያ ABCD ገለ ፈሊጦም ኢልና this is not ፅቡቅ ንዓኣቶም፣ ፅቡቅ ኣይኮነን። ከም ፓሮት እዮም ደብሉ ደለዉ እምበር ኣይብሉን እዮም ደለዉ። ንዕኦም ፅቡቅ ኣይኮነን። So ቴሌፎን፣ ኮምፒውተር፣ ኣይፓድ፣ ቲቪ፣ ቴክኖሎጂ ክንብል ከለና እዚ ኢና ንብል ኣለና። ኩሉ ስክሪን ታይም ንዓቶም ብጣዕሚ እዩ ዝሃስዮም። ኣብኡ እንድሕር ኣትዮም ተመሊሶም ንዓኻ ከተኩሩ ወይ ንዓኻ ኮንሰንትሬሽን ክገብሩ ብጣዕሚ ሃርድ እዩ። Because think about it፣ እቲ ናይ ቲቪ፣ እቲ ሓንጎሎም እንታይ የቢሉ ኣሎ? እቲ ናይ ቲቪ ላይፍ፣ እቲ ናይ ቲቪ ሪያሊቲ፣ ታሽሙ እሱ እዩ መሊኡ ደሎ። ኦኬ? ግን እቲ ናይ ሓቂ ናብራን ናይ ሓቂ ላይፍን እቲ ቲቪ ደሎን ሓደ ዓይነት ኣይኮነን። ኣዘራርባ፣ ኣደማምፃ፣ እቲ ሕብርታት ንሰብ ኣብ ተኣሽሙ እትሪኦ፣ it's not the same ኣይኮነን። So that's why I'm saying ኣብ ቲቪ ይርእዩ ኣለዉ፣ እዚ ተኣሽሙ ፀወታ ኣይኮነን እሱ። ፀወታ ከዓ የድልዮም እዩ ንክምዕብሉ። So ሕቶ እንድሕር ኣለኩም፣ ፕሊስ ሕቶትኒ ብዙሕ፣ ኣብኡ ሕቶትኒ ክብሎ ክፍትነ። ከም ዝብለኩም ንባዕለይ ኣነ ብዙሕ ሰብ ሓተኒ እንዲ፣ I know፣ ዋላ ትብልዎ ትኽእሉ ኢኹም። ኩሉ ግዜ ኣብዚኣ ግብር ኣቢለ I have to go፣ ውፅእ እየ ድብል። ውፅእ ኢለ ናብ ደቂ ክኸይድ ኣለኒ። ሕጂ ከማን ይፅበዩኒ ኣለዉ፣ ኣሕዋት ይፅበዩኒ ኣለዉ፣ ከብል እየ ማለት እዩ። We have to ዕላማ ክህልወና ኣለዎ። ነቶም ቆልዑ ከዓኒ ዕላማ ክንገብረሎም ኣለና፣ ስትራክቸር ክንቦም ኣለና። መፂ ቆልዓ እንድሕር ትኽ ኢሉ መፂኡ ካብ ትምህርቲ እንድሕር ናብ ቲቪ ይኣቱ ኣለዉ፣ ናብ ተኣሽሙ ፀገም ኣሎ ኣሕዋተይ፣ ፀገም ኣሎ፣ ብጣዕሚ ፀገም ኣለና። We have to have ተኣሽሙ። ሕጂ ንኣብነት በዓል ግሬሲ ሕጂ መፅአን ካብ ትምህርቲ ምፅእ ኢላ ጣዕሞታ ትበልዕ። And by the way፣ እዚ ናይ ቀደም ናይ ዓድና ክንብሎም ኣይነጥፋእዮ። ኣብ ዓድና ቀደም ስ ክንበልዕ ከለና you know፣ ተኣሽሙ ጌርና፣ ፕሬይ ጌርና ንበልዕ ነርና ብሓደ። እሱ ይጠፍእ ኣሎ by the way፣ because ኣብዚ ግዜን ገለን ስለ ዘይብልና። እሱ ብጣዕሚ ኣድላይ እዩ። ኣነ ትፈልጡኒ ኢኻ ኣብዚ ዓበየ by the way, right? ግን ኣድላይ እዩ ብጣዕሚ እሱ፣ ናብኡ ንመለስ። እቲ ብሓደ ኾንካ ተኣሽሙ እሂን ምሂን ምባል ከመይ ውዒልኩም? ከመይ ውዒልካ? ኣብ ተኣሽሙ ውዒልካ? ኣብ ኮምፒውተር ኮኔክት ኮይንና ኣለና፣ ግን ዲስኮኔክትድ ኮይንና ኣለና ካብ ነንሕድሕድና። ዋላ ካብ በዓል ቤትና፣ ካብ ደቅና፣ ካብዚ ደቅና ካባና ዲስኮኔክትድ ኮይንና ኣለና። Exactly፣ ጸሎት ንደቅና፣ ኦኬ፣ ክንበልዕ ከለና፣ ኦኬ፣ ጸሎት ካብ ቲቪ ኮምፒውተርን ጸሎት ጌርና እስከ ታሽሙ ማይንድፉል ክንከውን ኣለና። ነቲ መግቢ ከማን ከነብሎ። እንድሕር ቲቪን ገለን ኮንካ ትበልዕ ኣለኻስ፣ you don't know። Imagine ዋላ ንሕና ከም ዓበይቲ ኣይትፈልጦን ኢኻ ከማን ናይ በየናይ ኣትዩ በየናይ ኣቢሉ። We have to ነቶም ቆልዑት ሲ ንሕና ሕጂ ደቅና ይብለኩም እየ። ንእሽተይ፣ they have to ኣቲና፣ ኦኬ፣ they ድማ ኢና ነው ከምቲ በስመ ኣብ ገለ መለ፣ ግን thank you ይቐነለይ ከምዚኣ ንከምዚኣ ከምዚኣ ይቐነለይ ንኣቦይ ናደይ፣ ይቐነለይ ንሓፍተይ፣ ይቐነለይ ንጎረቤተይ ንወለደይ። Thank you ነዚ ሎማዓንቲ። Right? Thank you ኢለን ይበልዓ። So እዚ ሩቲን ክንገብረሎም ኣለና። ሩቲን የድልዮም እዩ እዚ መደብ። ስለምንታይ ኣብ ትምህርቲ መደብ ስለ ዘለዎም ካብ ፅቡቅ ድኾኑ፣ ኣብ ገዛና ግን መደብ የለን ሓደ ሓደ ግዜ። So እዚ ክነብል ኣለና። ቆልዑት መደብ የድልዮም እዩ። Right? ዋላ ኣብ ዓድና እኳኒ መደብ ቆልዓ ነይርዎ። They know ዋላ ተኣሽሙ ደይ ነብሎ ከለና፣ ንግሆ በሊዑ ቁርሱ ዋላ ትምህርቲ ከይኣተወ ከሎ ማለት እዩ። ደገ ከይዱ ይፃወት፣ መዓልቲ ተኣሽሙ ምሳሕ ምስ ኣበለት ከዓኒ ይመፅእ። እዚ ዋላ እኳ ተኣሽሙ እዩ፣ መደብ እዩ ናይ ዓድና። ዘይተበለ መደብ እዩ። He knows መደብ ይመፅእ ማለት እዩ ቆልዓ። And then ዳሕራይ ይኸይድ ይፃወት ምስ ኣዕሩኽቱ ገለ። By the way፣ እዚታት ዋላ ሓንቲ ይነበረናን። ግን እቲ ኮኔክሽን ሽዑ ነይሩ፣ right? So እዚ ክህልወና ኣለዎ። ኦኬ? ንሕና ኣብ ገዛና እንታይ ንብል? Disconnect to connect ንብል። ኣነ ኣብዚ መፅአ ክዋራዘን ከብልን ኣይብልና ይብለኩም። ነንሕድሕድና የድልየና እዩ። ንኣብነት ኣነ እንድሕር ኣብ ፌስቡክ ተኣሽሙ ኮይነ ሰብኣየ ሓላፍነት ኣቢሉ Hey, disconnect to connect. ካብቲ ቴሌፎን እሞ ውፂ ምስ ደቂ ክብል እዩ፣ ምሳና። ሃይ መብ። The same thing ኣነ ከዓኒ accountability ክህልወና ኣለዎ። ንባዕልና accountability ጌርና ነቶም ደቅና ከዓ እምበር፣ እዚ ትግበሩ፣ እዚ ትግበሩ፣ እዚ ትግበሩ እንዳበልና ንባዕልና ከዓ እንድሕር ንገብሮ ኣለና፣ this is not ፅቡቅ ኣይኮነን። ንዕኦም እውን ይሃስዮም እዩ። ክንፈልጦ ኣለና እዚ መዓስ እዮም ንበልዑ፣ እንታይ ይገብሩ ክበልዑ ከለዉ? ንግሆ እንታይ ይበልዑ ኣለዉ? They have to have routine. ቁርሲ ምሳሕ ክበልዑ ከለዉ፣ ምሸት ክኸዱ ከለዉ፣ ክኸዱ ከለዉ ናብቲ ኣሽሙ ክድቅሱ ከለዉ፣ do you have a bedtime routine? ብሓደ ዶ ንኸውን ኣለና ቅድሚ እቲ ኣሽሙ? ነቶም ኣብ ዘለኹም ዝተማሃርናዮ፣ maybe you give them bath time. We talked about bath time, right? We talked about bath ሂብና ሶክ ጌርና ነተን ነጊረኩም እየ፣ ፍቲ ኣሽሙ ከምኡ ኢና ንገብር። ኣንተወ ነጊርካኩም እያ መፅያ ምሽ? ባዕላ ነጊራትኩም መፅያ ግሬስ። ነቶም ንግሆ ደተበልና ኣጋጣሚ ሪኣቶ፣ "Is it bath time?" ኢላቶም። So you see፣ እዚታት ብጣዕሚ ጠቃሚ እዩ ንዕኦም። እዚ ክህልዎም ኣለዎ። ሕጊ እንድሕር ደየለ፣ ደረት እንድሕር ደየለ፣ ታሽም እንድሕር ደየለ፣ እቶም ቆልዑ እውን ይጠፍኡ እዮም። ባዕሎም እዮም ዝገብርዎ ዘለዉ ማለት እዩ። Free for all, TV for all፣ ኩሉ ግዜ እንድሕር ኮይኑ ታሽሞ ክንገብር ኣለና። ንባዕልና ከዓ ኣብኡ ኣብቲ መስመር ታሽሙ ክንኣቱ ኣለና ማለት እዩ። Okay? Anyway፣ ሒዘኩም እየ፣ ሰብ ይፅበየኒ ኣሎ። Thank you ነቶም ሓደስቲ ሎሚ ደበልኩምንን ነቶም ኩሉ ግዜን፣ thank you። Share, let's share it። ኩሉ ሰብ ምእንቲ ክመሃር share ንግበሮ። ብጣዕሚ thank you። I appreciate you ነቶም፣ ብጣዕሚ ተብሉኒ ዘለኹም፣ ተባብዑኒ ዘለኹም። እቲ ምትብባዕኩም ንዓይ እውን የተባብዓኒ፣ ንዓኹም ከዓ የተባብዓኩም ማለት እዩ። ኩልና፣ we're all in the same ታሽሙ፣ in the same boat፣ ኣሕዋተይ። I will ከእትወኪ ኣብቲ group። I see you። ይርእየኪ ኣለኹ መን ሽሙ። ኩልና ሲ ኣብ ሓደ ታሽሙ ኢና፣ ኣብ ሓደ ጃልባ ዲኻ ትብላ፣ ኣብ ሓደ መርከብ ኢና ዘለና። Right? ኣብ ስደት መፂና ቆልዑት ንዕብን ገለን ኣለና፣ ኩልና ኣብ ታሽሙ ኢና ዘለና። ኩልና ክንተሓጋገዝ ኣለና። ኣብዚ ኩሉ ግዜ መፅአ ድብለኩም ክዋራዘን ከብልና ኣይኮንኩን። I don't have time ንዕኡ ድኸውን የብለይን። ኩልና ብሓንሳብ ኮይና ክንመሃር፣ ንደቅና ከዓ፣ ንደቅና ንርአ፣ ንደቅና ክንሕግዞም። እሳቶም next generation እንድሕር ዝመፅእ ወለዶ እንድሕር ንብሎም ኣለና፣ እንታይ ነዕጥቖም ኣለና? እንታይ ኢና ንብለሎም ዘለና? Remember፣ ዝዘራእኻዮ ኢኻ ትዓፅድ። እሞ ሕጂ ፅቡቅ ተኣሽሙ ንዕፀድ እሞኒ፣ ፅቡቅ ተኣሽሙ፣ ፅቡቅ፣ seed ንዕፀድ እሞ ምእንቲ እቲ ተኣሽሙ harvest time ፅቡቅ ክኾነልና። All right, let's share it. Thank you very much ኩልኹም። Thank you። እቶም ኣብ group ትብሉ ዘለኹም፣ I know፣ ይሪአኩም ኣለኹ። ኣብ እንታይ ክገብር እየ? ብዙሓት ስለ ዝኾንኩም ንኩልኹም ከብሎ ይክእል እንደ እቲ ምስ ወፃኹ እቲ group ኣብኡ ከእትዎ እየ። ኣብዚኣ እተው ኢለ ክፅሕፈልኩም እየ። All right፣ ካባይ እንድሕር ኮይኑ ረእይዎ እሞኒ፣ ኣብኡ ሽዑ add ጥራሕ ግበሮ፣ join ግበሩ፣ እነን ከእትወኩም እየ። ብዙሕ ሰብ እዩ ደሎ፣ too much ክኸውን ይኽእል እዩ። Please ኣብኡ ምስ ኣተኹም ከዓኒ introduce yourself። ትርእይዎ ኢኹም፣ ናትና information ኣሎ። Introduce ኣበይ ኣለኹም፣ ካልኦት እቶም ኣብቲ ዓድኹም ዘለዉ ከዓኒ ምሳኻትኩም ምእንቲ ክብሉ ማለት እዩ። Especially ናይ obviously autism ዘለዎም ቆልዑት እንድሕር ኣለኹም፣ that's ከምኡ ክነብል ኢና ነብል ዘለና። ሰብ ብዙሓት ስለ ዝኾንኩም ኣብኡ ክገብሮ እየ፣ ሽዑ ብልዎ፣ okay? ካልእ ከዓኒ ነቶም ሓደሽቲ ዘለኹም፣ ዘይትስዕቡኒ ዘለኹም፣ obviously ትፈልጥዎ ኢኹም፣ ልዕሊ 5,000 እንድሕር ኣለውኻ ሰዓብቲ ገለ፣ ካብኡ friend ክትገብር ኣይትኽእልን ኢኻ። So እንድሕር ክትስዕቡኒ ደሊኹም፣ ን next time ክትርእይዎ እንድሕር ደሊኹም፣ ክትርእዩኒ እንድሕር ደሊኹም፣ follow ግበሩ እሞኒ፣ and then ብኸምኡ ክትርእይዎ ኢኹም ማለት እዩ፣ okay? Anyway, thank you. Speak your truth. But to speak your truth, you have to know your truth, right? Find out your truth and speak your truth. ንደቅና ከዓኒ እቲ ናቶም truth ነብሎም፣ ንምሃሮም፣ ነዛርቦም ማለት እዩ፣ okay? Thank you. ብሩኽ ኣውደ ዓመት፣ ብሩኽ ቀዳመ ሰንበት ንኩልና፣ okay? All right. Bye bye. Ciao.